ተስፋ ገብር። እዚኣ ትካል ኣለኒ። Alright, I'm sorry. Okay. It's okay, it's okay. I hope እታ ሕቶ ክትከውን። Well, ደሓን ተመሊሳ ማለት ሲ ከከም ኣረኣያና እንዲና ንሪኦ ተመሊሳ መሊሱ ዋይ ፀገም የብሉ። Thank you. ያኔለይ ኣውርደኒ ኢኻ ሓይሊ መንእሰይ ሓወይ። ኦኬ፣ እስማዕ ኣለኹ ዶ ክቡራት ኣሓት ኣሕዋት? እስማዕ ኣለኹ። ክንቅፅል ሕቶና ላቶ ብሓውና ክቡር ሓውና ሊሰሪ ተዘይተጋገ ብሊሰሪ ናይ ሕቶ ክስታይ ክንዛዝ ማለት እዩ። ድሕሪ ሊሰሪ ብዋን ክንከይድ ኢና። ገስጋስ ኣለኻ ዶ? የሕሊፍካዮ ነርካ ንጎተና ሓውና፣ ንስኻ ኢኻ ነርካ። ድሕሪኡ እቲ ጎን ኦኬ፣ ስማዕ ዘለኹ ክቡራት ኣሓትና ኣሕዋትን፣ እንታይ ዳ ማይክ ኣነ ደይሰምዕ ዘለኹ ወይ ሰብ ኣሎ ኣብ ማይክ? ሰብ ኣብ ማይክ ኣሎ ዶ? ናተይ ኮምፒውተር ድያ ክስታይ ኮይና ዘላ? ጋሻና ዘሎ። ኣነ ኣለኹ። ኦኬ፣ ኦኬ። ገስጋሲ ኣበይ ኣሎ? ገስጋሲ፣ ሪጋ ናበይ ደኣ ኸይዳ? ገስጋሲ ነይሩ፣ ጂጂ ነይሩ። ኣበይ ኣለዉ ገስጋስን ጂጂን? ገስጋሲ ኮምፒውተር ኣውፂኣትካ ኣላ? ኦኬ። ጂጂ ኸ ኣለኻ ዶ ምሳና? ገስጋሲ ርእየካ ኣለኹ፣ ኣብ ሩም ኣለኻ ገስጋሲ። ሕቶ የብልካን ገስጋሲ? ምልክት ሃበኒ ፕሊስ። ጂጂ ከማን ሕቶ ተዘይብልካ ምን ንጎተና፣ መን ነይሩ ሓውና እውን ሌሰሪ ነይሩ ተዘይተጋግየ። ሌሰሪ እውን ነይርካ ኢኻ ኣብ ሪጋ። ኦኬ፣ ጎተና ሕቶ ኣለካ እንተኾይኑ ንዓኻ ዕድል ክህበካ። ጎተና ጎን። ሕጂ ኸ ኮሜንት እዩ ጎተና። ኦኬ፣ ኣብኣ እሞ ፅናሕ። ጋሻና እውን ይሪኦ የለኹን፣ እንተዘይተጋግየ፣ እስከ ጋሻና፣ ኢድካ ሓፍ ኣብል እሞ ክርእየካ። ኢድካ ሓፍ ኣብል ክርእየካ፣ ክቡር ጋሻና ያዕቆብ። ኦኬ፣ ጋሻ ምሳና ኣሎ። ገስጋሲ ሬድ ኦፍ እዩ ዘለካ። ሕጂ፣ ሕቶ ናትካ ኣላ። ብድሕሪኡ፣ ጂጂ ነይሩ ተዘይተጋጌ፣ ሓውና ሌሰሪ ነይሩ። እንተዘይመፂኦም፣ ብኣኻ ክንውድኦ ኢና እቲ ናይ ሕቶ መድረኽ። ጎን። ሕራይ፣ የቐንየለይ። ሕጂ ናይ መቐፀልታ ክሓተካ ዓንተወይ፣ ብዛዕባ እታ ናይ፣ ካብ ናይ ሃገር ኣገልግሎት ከይወፃና ማለት እዩ። ምናልባሽ ንስኻ ኣብኡ ስለ ዝነበርካ ኣነ እውን ከምኡ ምሳኻ ስለ ዝኾንኩ ማለት እዩ። ሕጂ እንታይ እዩ እቲ፣ ናይታ ወራር ዓንተወይ ሓተካ ነይረ። ሕጂ ከዓ እንታይ ክሓተካ ደሊ፣ ብፍላይ ኣብታ ዝበልካ ናይ ወፍሪ ዋርሳይ ይከኣሎ። መንግስቲ ንመንእሰያትና ወይ ንዓና ማለት እዩ ንወፍሪ ዋርሳይ ይከኣሎ ኢሉና። ምናልባሽ ኣብኡ ቁሩብ ተመክሮ ተካፍለና ደስ ምበለኒ። ንስራሕ እዩ፣ ንህዝብና ክንሰርሕ ኢልና ዝወፈርና፣ ግን እቲ ሪዛልት እንድሕር ርኢናዮ መብዛሕትኡ ንፍሉያት ሰብ ረብሓ ኮይኑ ይረኣየካ ነይሩ ማለት እዩ። ኣብ ገሊኡ ከዓ ንዕንወት ከምቲ ዝበልካዮ ማለት እዩ። ሕጂ ሕቶ ክኾነካ ኣብ ገሊኡ፣ እዋእ፣ ንኤርትራ ደይኮና ንሰርሕ ነርና ደኣ? እሞ ኤርትራ ክትህነፅ ኣይድለን ድዩ ዘሎ? ወይ ድማ፣ ንምንታይ እዩ ካልእ፣ ጉልበትና ዝበልዖ ዘሎ ከዓ ይብል ማለት እዩ። ምክንያቱ ድሕሪ ርኢኻ ሃገር ኣገልግሎት ኣነ ዋርሳይ እየ ዝብሎ፣ እቲ ዋርሳይ ብፍላይ እንድሕር ርኢናዮ ወይ ከዓ እቲ ናይ ብሓቂ ንሃገሩ ዘገልግል ከዓ እቲ ኣብ ተጋድሎ ዝነበረ ቅድሚ ናፅነት ዝነበረ ከዓ ንዋርሳይ ይከኣሎ እየ ዝብሎ። ሕጂ ድሕሪ ንሶም ርኢናዮ ንሶም ተሳቲፎም ስለ ዝነበሩ እቲ ወፍሪ ዋርሳይ። ሕጂ እውን እንታይ፣ ጉልበትና ተመዝሚዙ ክትብሎ ትኽእል ኢኻ። ማለት ብውሑድ ገንዘብ ሰሪሕና ማለት እዩ። ኩሉ ሰብ ሰሪሑ። ንሃገርና እንተዝኸውን ከዓ ኣይመጣዕሰናን። ምክንያቱ ሃገርና ገሚዓ፣ ለሚማ፣ ሰልጢና ተንሪኣ ከዓ ምክንያቱ ንዓና ንደቅና እውን ስለ ዝኾነ ኣይመጣዓሰናን። ግን በንፃሩ እንድሕር ርኢና ውሱናት ትካላት ኣለዋ ንፈልጠን፣ ናይ እንዳ ሰገን ይኹና፣ እንዳ ብድሆ ይኹና፣ እንዳ ገለ ይኹና፣ ሕጂ ኣብአን ብምሉእ መዓልቲ ግዜኻ ተጥፍእ፣ እቲ ክፍሊት ንስኻ ብዘይ ወላ ሓንቲ ኢኻ ትኸይድ፣ ትነብሮ ገዛ የብልካን፣ ገዛኻ ከይትሰርሕ ከይትገብር ትኽፈሎ ገንዘብ የለን። ንጀነሬሽንካ መቐፀሊ ዝኸውን ከማን ትኽፈሎ ገንዘብ የለን፣ ትወሃቦ መሬት የለ ማለት እዩ። ክሳዕ እታ ቴሌፎን እኮ ክሳዕ ዘይነውፅእ እዋናት እውን ነይሩ ማለት እዩ። ሕጂ ክሳዕ ከምዚ እንድሕር እቲ መንእሰይ ንሕና እቲ ዋርሳይ እንድሕር ተኣሲሩ ንምንታይ እዩ ዝብል ሕቶ ከዓኒ ተልዕል ማለት እዩ። ስለዚ ኣንተ ቁሩብ ጀማሚርካ ነርካ፣ ምናልባሽ ንዓና ኣብ ኣገልግሎት ኣፅኒሑ፣ በቲ ሓደ ወገን ግን ጉልበትና ተሸይጡ እዩ ናትና ማለት እዩ። ጉልበትና ተሸይጥና ተሪፍና፣ ጉልበትና ተመዝሚዙ፣ ካልእ መዝመዚ ከዓ ወሲዶ ንሃገርና ኢልና ዝተበገስና ማለት እዩ። ስለዚ ተጨዊና ማለት እዩ። ስለዚ ኣብዚ እንታይ ኣለካ፣ ብፍላይ ኣብተን ትፈልጠን ኢኻ፣ እተን ትካላት ናይ መንግስቲ ተባሂለን ብሕታዊ ኮይነን ኣብ ካልእ ዝኣቱ ዝነበረ ማለት እዩ። ካልእ ከዓ ወላ እዚ ናይ ቢሻ ክይድ ናይ ካልእ ክይድ ኣገልግሎት ኣብኡ ዝሰርሕ እቲ ዝሰርሖ ውሑድ ክፍሊት እዩ። ብካልእ ግን ከም ዝኽፈል ግን ትርኢ ማለት እዩ። በቶም ናይ ፃዕዱ ድዩ ናይ ካልእ ወላ ናይ ማይኒንግ ተኸይና ማለት እዩ። ስለዚ እቲ መንእሰይ ተመዝሚዙ ማለት እቲ ሃገር ተመዝሚዙ፣ እቲ ህዝቢ ተመዝሚዙ ማለት እንዲ። ሕጂ ካብ ፀጋታቱ ኣይተኻፈለን፣ ካብ ባሕርታቱ ኣይተኻፈለን። ነዛ ንጉልበቱ፣ ጉልበቱ ከማን ሸይጡ እዩ ዝነብር ነይሩ ማለት እዩ። እታ ትግብኦ ዕለታዊ እንጌራ ከማን ሒዙ ክኣቱ ኣይክእልን ነይሩ ማለት እዩ። ስለዚ ኣብዚ እንታይ ኣለካ፣ እንታይ ትብለና፣ ብፍላይ ኣብቲ ናይ ወፍሪ ዋርሳይ ይከኣሎ ዘለና ገሊኦም ኣብ ኮንስትራክሽን ዝኣትዎ ነይሮም፣ ገሊኦም ኣብ ካልእ ነይሮም። ሕጂ ምናልባሽ ከም ኣብኡ ዝነበረ መጠን ህዝቢ እንታይ ትብሎ፣ እዚ ዋርሳይ ከ ብፍላይ ኣብዚ ግዜ እዋን ኣብዚ ግዜ እዚ ከዓ ሃገሩ ትሽየጥ ትርኢ ኣሎ። ሕጂ ኩሉ ነገር ይበርሃል ኣሎ ማለት እዩ። እንታይ ክገብር ኣለዎ ክትብል ከም ናትካ ክስታይ፣ ወላ ንስኻ እውን ኣባል ስለ ዝኾንካ ምናልባት ኣብ ገሊኡ ገሊፅካዮ ንሰርሕ ኢና ብውሽጢ ማለት ንዘራረብ ኣለና። ኦፍ ኮርስ ንሱ ክንሓትት ኢና፣ ኣነ እውን ምሳኻ ኣለኹ ማለት እዩ። ፋርዘር ምናልባሽ ኣብዚ እውን ክንግር ኣይኽእልን ንኸውን፣ ግን ሓፈሻዊ ድሓን ወላ ናይቲ ዝግበር እቲ ኣብ ዋርሳይ ብፍላይ ዝዓለመ ይፅሓፍ ይስራሕ እሞ ሽዑ ይፍረስ ከበሃል። እቲ ዝወኽን ዘሎ ናይ ህዝብን ናይ ፀጋታት ናይ ሃገርን እዩ። ስለዚ ኣብዚታት ኣይነበረን፣ ሓልዮት ናይ ጉልበት ናይ ዋርሳይ ኣይነበረን። ስለዚ ቁሩብ ስኻ ትፈልጦ ኢኻ፣ ካብ ነበርሽ ኣብቲ ተዓዮ ዝነበርካ ዌስቴጅ ዝነበረ እሞ ንሃገርን ህዝብን ብፍላይ ንዋርሳይ ዝጎድእ ከዓ ዋርሳይ ይከኣሎ ዝጎድአስ እንታይ እንታይ ትብለና? ኦፍ ኮርስ ትኽክሎ ፅናሕካ ናይ በዓል ስብሓት ገለ ብኡ ትገሪፍና፣ ምክንያቱ ኮምፕሊኬትድ ማለት ግዜኡ ስለ ዘይኮነ ማለት እዩ። ስለዚ ኣብዚ ክንህነፅ ስለ ዝደለኹ ምክንያቱ እዚ ናብ ሓድነት ከምፃና እዩ ዝብል ሓሳብ ዘለኒ ኮይኑ እዩ ዝስምዓና። ኣነ ምናልባሽ ኣብዚ ፀቂጠ ሓተካ ኣለኹ። ስለዚ እንድሕር እቲ ኢንፎርሜሽን ተረኺቡ ሰብ እቲ ናይ ብሓቂ ፀላኢኡ እቲ ዘሎ እንድሕር ፈሊጡ፣ ብፍላይ እቲ ድሕሪ ናፅነት ዝበልካዮ እዚ ሓደ ሓይሊ ክኸውን እዩ ነቲ ናይ ቀደም ዝነበረን ነዚ ንሕጂ። ድሓር ነዚ ዘሎ መንእሰይ ከዓ እዚ ዝስሕቦ ኮይኑ ይስምዓና። ምክንያቱ ስለ ዝነበሮ ሓደ ሓድሽ መንእሰይ መፅዩ ድሕሪ ናይ ቀደም ዕሊልካዮ ዘይነበሮ እንድሕር ዕሊልካዮ ከምዚ ዘይናቱ እዩ ዝምልከቶ። በቲ ናቱ እንድሕር ዕሊልካዮ ግን ኣነ እንሻሎ ሰንስ ዝህቦ ኮይኑ እዩ ዝስምዓኒ። እሞ ዘሎ ነዚ መንእሰይ እቲ ዝነበረ ክሳብ ዓብዪ ዋርሳይ ገዲም ኢና ንብለኩም ንሕና። ኣነ ምናልባሽ ኣብ 15 16 ኩላትና ግን ዋርሳይ ኢና። ንሕና ናትና ተመክሮ ኣለና። ኦፍ ኮርስ ግዜ ወንጌል ኮይና ንስኻ ከ በቲ ናትካ እንታይ ነይሩ ንሃገር ዝተዓመፀ፣ ሃገር ዝተዓመፀ መንእሰይ ዝተዓመፆ፣ ሃገር ዝባኸነ ናይ ባሕራ ድዩ ናይ ፕሮፐርቲ ናታ ድዩ ኣብ ሲሚንቶ ኣብ ካልእ ካልእ እስኻ ትፈልጦ ቁሩብ ሓደ ክልተ ከተካፍለና የቐንየለይ። ኦኬ። ታንክ ዩ ገስጋስ ሓወይ። ስም ኣለኹ። ኦኬ። እስቲ እዚ ርእሲ ዘለዎ እዩ። ብሓፈሽኡ ግን ትንክፍ ትንክፍ ከነብሎ፣ እቲ ዕላማ ናይቲ መንግስቲ ካብ መጀመሪኡ ኣትሒዙ ነቲ ናይ ለውጢ መንእሰይ፣ ነቲ ለውጢ ከመፅእ ዝኽእል መንእሰይ ምእላዩ፣ እንድሕር ደኣ ኣሳፊ ኣራጢጡ ከም ድላዩ ክዝውራ ክኽእል ኮይኑ፣ ንመን እዩ ክኣልዮ ዘለዎ? ነቲ መንእሰይ እዩ ክኣልዮ ዘለዎ። ካብ መጀመሪኡ እንድሕር ርኢናዮ እቲ መንግስቲ፣ ከተስተውዕል ምስ ጀመርካ፣ ነገራት ምስ ተደራረቡኻ እኮ ክትሓስብ ኢኻ ትጅምር እንድሕር ተመሊስካ እሞኒ። ሕጂ ኣነ ኣብዚ መፅአ ምስ ሓሰብክዎ፣ ድሕሪ እዚ ኩሉ ነገር ኣብዚ ምስ መፃና፣ ኩሉ ምስ ተረዳእና ሲ፣ ኣገልግሎት ክንከይድ ከለና ኣብቲ ውትህድርና ዝፀንሑ ተጋደልቲ ክጣየሱ ከለዉ ይገርመኩም እዩ። እቲ ዓቕሚ ንወተሃደር ክኸውን ዝኸኣል ዝበሃል ሙልሙል መንእሰይ ተጣይሱ ኣብ ውትህድርና ዝፀንሑና ተጋደልቲ ምዱባት ንተራ ተጋዳላይ ከማን ኣይትምደበሉምን ኢኻ። ብቕዓት ናይ ወተሃደራዊ ኣካል ነይርዎም ክብል ኣይክእልን እየ። ኣነ ብሃይኮታ እየ ተመዲበ ምስ ወዲ ኣሜሪካ ኣብ ኤምዳድ እየ ነይረ ሽዑ ሻድሻይ ዙርያ መጀመርያ ምስ ተመደብኩ። እቶም ኣብኡ ዝፀንሑና ናይ ወተሃደራዊ ቅርፂ ዘይብሎም ሰባት እዮም። ብዕድመ በዓል ወድተላ ዝበሃሉ ነይሮምና፣ ኣረግቶታ ሰብኡት። በዓል ስዒዳይ ዝበሃሉ እዛ ፈትሊ ትረጉድ ካብኡ። ንወተሃደር ፍፁም ኣይትምነየሎምን ኢኻ። ነቶም ኣዝዩ ፅቡቕ ጉልበት ዘለዎም፣ ኣእምሮኦም ብሩህ ዝኾነ ኣጣይስዎም እዩ። ምኽንያቱ እታ ዓንተቦይ ዝበልናዮ ተማሂሩ እዩ፣ ከመይ ገይሩ ክቋፀራ ከም ዘለዎ፣ ከመይ ገይሩ ከዳኽሞ ከም ዘለዎ፣ ነቲ መንእሰይ ዝለዓዓል ነገር ክፈጥር ከም ዘይብሉ ብዝግባእ ስለ ዝተማህረሉ፣ ኣብ ምጥያስ ንባዕሉ ብቑዕ ወተሃደር እኮ እገርመኩም እዩ። ኣነ ኣብቲ ኤምዳድ እንድሕር ኣሎ በዓል ወርተላ ተጋዳላይ ኣጣይሱ ከመይ ዓይነት ይሕወኡ ባዕልና ኢና ንፈልጦ። ምስ ከድና ምስ ረኣኻ ሕጂ ትሓስቦ ከለኻ ሓስቦ ድርቡ ከምሳት ኣብኡ ዝፀንሑ ኢልካ ብጣዕሚ ኢኻ ትግረም። እቲ ዕላማ እንታይ እዩ? ነቲ ሽዑ ዝነበረ ለውጢ ከምፅእ ዝኽእል ዝነበረ መንእሰይ ከመይ ጌርካ ተዳኽሞ? ብጣዕሚ ይሰርሐሉ እዩ ነይሩ። ንዕኦም ኣልይዎም መጀመርያ፣ ምኽንያቱ ካብታ ናይ ኣድማዒ ሳጉመ ስለ ዝተምሃረሎም ከመይ ገይሩ የዳኽሞም። ደሓር ከዓ ኣዚሩ ኣዚሩ ከዓኒ እቲ መንእሰይ ተኣኻኽቦ ስለ ዝጀመረ እንታይ ክገብሮ ክኽእል ኣለዎ? ቅዋም ክዕንቅፍን ነቲ መንእሰይ ምጥፋእን ክልተ ዕላማ ብሓንሳእ ኣጋጭዩ ነዛ ፈጥረልና ነይርዎ፣ ከመይ ኢልና ክንጠፍእ ከም ዘለና። ናይዚ እኮ ክልተ መርትዖ ኣብቲ ዝሓለፈ እውን ገሊፀ እየ ነይረ እየ። መንግስቲ እንተ ደኣ ንመንእሰያት ነይሩ እንተዝኾይኑ፣ ብሓይሊ ብናይ ኩነታት ዶብ ተወጢጡ ነይሩ እንተኾይኑ ሲ፣ መንእሰይ ዝሓሊ፣ ኣነ ዝከረና ኣብ ሃይኮታ ከለና ካብ ኣቑረት ኣትሒዝካ ክሳዕ ተሰነይ ንፅርግያ ንሕልዋ ነይርና። ነታ ፅርግያ ናይ ኣስመራ ተሰነይ ይድግደግ ነይሩ። ካብ በዓል ኣቑረት ኣትሒዝካ ይድግደግ ነይሩ። ብእንዳ ገደም እንዳ ሰገን ነዚአን እና ነዚአን ዶዘራት ንሕሉ ንውዕ ሽዑ። ሓንቲ ዶዘር ካብ ትቃፀል 50 ሰብ ክመውት ኣለዎ እዮም ዝብሉና ነይሮም። እቲ ፅርግያ ፈንጂ ተቐቢርዎ ከይሓድር ለይቲ ሙሉእ ኣሃዱታት እንዳተጋጨዋ ካብ መንገዲ ናብ መንገዲ ማለት እዩ። ብጎኘ ዝመፀት ቦጦሎኒ ክልተ ሰብ 1 ኪሎ ሜተር ዝኸውን ናብዚ ይመፁ፣ ብኔ ዝመፀ ክልተ 1 ኪሎ ሜተር ዝመፁ ኣባላት ኣብ ሓደ ቦታ ይረኸቡ። ካብኡ ሰላም ተባሂሎም እቲኦም ይምለሱ፣ ምስቶም ድሕሪት ዝመፁ በቲ ሓደ ወገን ዝመፁ እንዳተራኸቡ ሰንሰለታዊ ኣነ ካብ ዝፈልጦ ካብ ጎኘ ክሳዕ ተሰነይ ዘሎ ይሕሎ ነይሩ እቲ ፅርግያ። ማንቲለ ኣይትሓልፍን በቲ ፅርግያ። ንግሆ ፈንጂ ተቐቢሩ ከይሓድር እሞኒ ዶዘር ካይትኮሳ ተባሂሉ። ከምዚ ጌርና እንድሕር ፅርግያ ንሕልዎ ነርና፣ ጣፀ ካይሓልፍ ንሕልዎ ነርና። እዚ 40 50 ሰብ ብሓንሳእ ብጀምላ ክወፅእ ከሎ ደኣ እንታይ ኮይኖም ዘይሓልዎ ዘይተኸላኸልዎ? ክወፅእ ይደፍእዎ ስለ ዝነበሩ እዩ እቲ ዕላማ። ካብኡ ናብኡ ሓሊፉ ከምቲ ብዝሓለፈ ኣብ ፌስቡክ ገሊፀዮ ዘለኹ፣ እንታይ ኢለዮ ዘለኹ፣ እዚ ወራር እዚ ካብ ዝተጀመረሉ ኢሳያስ ዝበሎ ባዕሉ ዝገለፀልና ነገር ኣለዎ። ቀዳማይ ወራር ክጅመር ከሎ ኢሳያስ እንታይ ከም ዝበለና ተሰኒዱ ኣሎ። ግን ነቶም ሓሳባት ነስተውዕለሎም ስለ ዘየልና ንሕና ድዩ ዋላ እንታይ እዩ ኮይኑ ምርዳእ እዩ ዝኣብየና ሓንሳ ሓንሳ። ኣብኡ እንታይ ኢልና ኢሳያስ፣ ኢትዮጵያ 100 ሚልዮን ባጀት ሰሊዓቱላ ነዚ ውግእ ኢልና። ንሶም ከዓ በቲ ግዜ እቲ ከዓ ልዕሊ 90 ሚልዮን እዮም ነይሮም። ጀማሪ ውግእ ባዕሉ እዩ። እንድሕር 100 ሚልዮን ሰሊዖምሉ እሞ ከዓ 90 ሚልዮን ውግእ እንድሕር ባዕልኻ ትጅምር ኣለኻ ኮንካ፣ ነዚ ውፅኢት ናይ ገንዘብ ናቶም ኣብ ግምት ኣእቲኻ፣ ነቲ ብዙሖም ኣብ ግምት ኣእቲኻ፣ ንዕኡ ድማጣጠን ዓቕሚ ሰራዊት ኣፅዋር ከተዳሉ ክትክእል ኣለካ። ንሕና ከም ሰራዊት እዚ ትሕዝቶ እዚ ይነበረና። ንሕና ውግእ ምስ ተጀመረ በቲ ካብ ግዜ ገድሊ ዝመፀ ብረት እሱ እዩ ተዓዲልና። ከምቲ ገሊፀዮ ዘለኹ ድፋዓትና ተኣምር ዝኾኑ ድፋዓት ኩዒትና፣ ተኣምር ዝውዓት ክሳዕ ንፀላኢ ዝዛረቡ ድፋዓት ሂቦምና። እዚኦም ክዒትና ከነብቅዕ ዓይነት ኣፅዋር ዘይነበረና ግን ነዚ ኩሉ መከራ እዚ ክንሪኦ ተገዲድና ኢና። እዚ ኩሉ መስዋእቲ ክንከፍል ተገዲድና ኢና። እንድሕር ደኣ ባጀት ናይ ፃኢኻ ትፈልጥ ኣለኻ፣ ብዙሖም ከዓ ትፈልጦ እንድሕር ኮንካስ ከመይ ጌርካ ኢኻ ወላ ሓንቲ ምድላዋት ከይገበርካ ውግእ ትኸፍት? እሞ ከዓ ጀማራይ ባዕልኻ ተገዲድካ ትኣትዎ ተትህሉ ነርካስ ኦኬ። ባዕልኻ እንዳኸፈትካዮ ከለኻ ውግእ እሞ ከዓ ዓቕሞም እንዳረኣኻ ከለኻ፣ ባጀቶም እንዳረኣኻ፣ ድሕሪ 9 ወርሒ ውግእ ክኸፍትዎ ከለዉ ንሶም ክጅምሩ ከለዉ ካልኣይ ወራር ኢድካ ጣሚርካ ፀኒሕካ ክሳዕ ኣብቲ ድብፃሕ ክትበፅሕ ከለኻ ርዱእ ነገር እዩ። ሽዑ ካልኣይ ወራር ምስ ሓለፈ ዝተዛረቦ ኢሳያስ ጉድለታት ነይርና ኢሉ ኣብቲ ቃለ መጠይቁ። ኩሉ ነገር ተመዝጊቡ እዩ ኣሎ፣ ኣብቲ ዩቱብ ኣሎ እዩ። ጉድለታት ነይርና፣ እቶም ሽዑ ዝተፈጥሩ ጉድለታት ከዓኒ እቲ እንኮ ኣማራፂና ቦታታት ገዲፍና ኣብ ዝጥዕም ክንዓርድ እዩ ነይሩ ኢልዎ። ዋሕራይ ጉድለታት የጋጥሙ እዮም ይኹኑ። ናይ ተሓታቲ መን እዩ? እንታይ ኸ ነይሩ እቲ ጉድለት? ኣይተነግረን ሰራዊት። እዚ ተሓሒዙ ከሎ ከም ጉድለት ሳልሳይ ወራር ኣርኪቡ ጉድለቶም ካይዓረየ እንታዮም ካይተመሓየሸ መሊሶም ሳልሳይ ወራር ኣበይ ከም ዝበፅሓ ባዕልና ኢና ንፈልጦ። ድሕሪ ካልኣይ ወራር ወያነ ንድፋዓትና ተዛሪቦምሉ እዮም። ዓይነት ሰብ ዘይረኸበ ድፋዕ ኢሎምና እዮም ንዓና። ተኣምር ዝኾነ ድፋዓት እዩ ሰሪሑ። ሓይልታትና ብጥሙይ ከብዱ ብመዳፍዕን ገለ እንዳተደብደበ ካናልታቱን መዋግኢ ድፋዓቱን ተኣምር ዝኾነ እዮም ነይሮም። ግን ዓይነት ኣፅዋር ተዘይብልካ እንታይ ትርጉም ኣለዎ? ወላ ሓንቲ የብሉን። ሳልሳይ ወራር ኮይኑ ኣብቲ ድብፃሕ ምስ በፃሕና ከዓ ቃለ መጠይቅ ገይሩ ኢሳያስ። ዓሊ ዓጉ ዝሓተቶ ኣላሃኩም ትሪእዋ ትኽእሉ ኢኹም። እንታይ እዩ ነይሩ ሰዓት ዘብፅሐና? እንታይ እዩ ነይሩ እቲ ፀገም ተባሂሉ ምስ ተሓተተ ኢሳያስ ንኩሉ ነቲ በዓል ካልኣይ ወራር ጉድለት ነይሩ ዶ ገለ ነይሩ ዝብሎ ነበረ ረሲዑ እንታይ ኢልዎ? እዚ ውግእ እዚ ክንጅምር ከለና ኢሉ ኣብ 98 ኤርትራ ከም ወራሪት ንሕና ወረርቲ ነበርና፣ ወረርቲ ክንከውን ከዓ ስለ ድሌት ዘይነበረና ካብ ዶብ ሓሊፍና ንፀላኢ ምስ ሃረምናዮ ማለት እዩ። እቲ መጀመርያ ውግእ ባዕላ ስለ ዝጀመረቶ ዶብና ሓሊፍና ኣብ ዶብ እንዳማትና ክንኣቱ ድሌት ኣይነበረናን፣ ወረርቲ ከይንኸውን መታን። ልክዕ ኣብታ ሕንፃፅና ኢና ጠጠው ኢልና። እቲ ድፋዕና እቲ ዶብና ተገዛኢ ይኹን ገዛኢ ብዘየገድስ፣ እዚ ማለት እቲ ንሕና ዝዓረድናሉ 98 ንፀላኢ ምስ ሃረምናዮ ምስ ሰንበድናዮ ተገዛኢ እዩ ነይሩ ብለና ኣሎ። ጠንቂ ናይቲ ምፍራስ ድፋዕ ካብ 98 እዚ እዩ ነቲ ነገራት ዘናቢልና ብለና ኣሎ። ወረርቲ ከይንኸውን ተባሂሉስ ኣብ ቀላጥ ቦታ ከም ንዓርድ ተገይሩ ኣሎ ብለና ኣሎ። እንድሕር ኣብ ቀላጥ ቦታ ክንዓርድ ተገይሩ ወረርቲ ከይንኸውን ተፈሪሑ፣ ከምቶ ኣብቲ ፌስቡክ ገሊፀ ዘለኹ ናይ ከምዚ ኣብነት ወራሪ ኩን ኣይትኹን ድሕሪ ውግእ ተጀሚሩ ውግእ ተጀሚሩ እዩ። ንስኻ ክሳዕ ውሽጢ መሬት ፀላኢ ኣቲኻ ስትራቴጂካዊ ቦታ ትሕዝ፣ ፀላኢ ህዝብኻ ሰራዊትካ ካይድምሰስ እንድሕር ትፈርሕ ኮንካ ውግእ ከምኡ እዩ። እስራኤል ክሳዕ ለይቲ ዘቶ ኣኽራናት ጎላን ናይ እስራኤል ክሳዕ ሎም ትቕመጦ ኣላ። ካብኡ እንድሕር ወሪዳ ካብቲ ጎቦቲ ህላው ናይቲ ሃገር ኣስጋእ ስለ ዝኾነ ክሳዕ ብሰድያ ድዮም ዝፈትሕዎ ብፒሮሪ ዝፍታሕ እቲ ጉዳይ ኣብኡ ተቐሚጦም ኣለዉ እስራኤላውያን። ኣብዚ ከዓ ከምኡ እዩ። ክሳዕ ብዘተ ትፈትሖ እንድሕር ዳ ውግእ ተጀሚሩ ውግእ እዩ። ኣብቲ ስትራቴጂካዊ ቦታ ኣቲኻ ኢኻ ትዓርድ። ግን ኢሳያስ ዝብለና ዘሎ ካብ ዶብና ክንሓልፍ ስለ ዘይተደልየ ኣብታ ቀላጥ ትኹን መሬት ኣብኣ ኢና ጠጠው ኢልና ኢልና። ኦኬ፣ ሕራይ ጠጠው ኢልና ክንከውን ኣይደለየን ከዓ በልዎ። ትዝክሩ ተኾንኩም ኣብታ ግዜ እቲኣ ግን ኣሜሪካን ሩዋንዳን እማመ ሰላም ኣቕሪበን እየን። እማመ ሰላም እንድሕር ኣቕሪበን ኣብ ዘይምቹእ ቦታ እንድሕር ኣለኻ እሞ ከዓ ኢሳያስ ናይ ውግእ ተመክሮ ኣለኒ 30 ዓመት ኣብ በረኻ ዝነበረ ሰብ ይብለና ኣሎ። ዋላ ኣዘዝትና እውን ከምኡ ኣበይ ዓሪድና ኣለና ርኢና ኣሎ። ውግእ ተጀሚሩ ከም ዘየዋፅእ ፀላኢ ረጊፅና ክሓልፍ ከም ዝኾነ ይርኢ ኣለዉ ማለት እዩ። ሶ ምስ ክብረትካ ከለኻ ንፀላኢ ብዝግባእ ሰንቢድካዮ ከለኻን ክብረት ሒዝካ ከለኻን ላዕለዋይ ኢድ ሒዝካ ከለኻን ነቲ እማመ ሰላም ናይ ዶብ ውግእ ምንም ተኣምር ኩሉ ሻዕ ብውግእ ዝዛዘም የለን። ኩሉ ሻዕ ኣብ ጣውላ እዩ መወዳእቱ። እዚ እንዳፈለጡ ከለዉ እንታይ ኮይኖም ነቲ እማመ ሰላም ናይ ሩዋንዳን ኣሜሪካን ዘይተቐበልዎ ብ98? እንድሕር ደኣ ኣብ ሕማቕ ቦታ ዓሪድና ኣለና፣ ብፍላይ ከምዚ ባዕሉ ዝብሎ ዘሎ ድሓር ዝገለፆ ካብ ዶብና ከይንሓልፍ ክንብል ኣብ ዶብና ኢና ዓሪድና፣ ካብኣ ክንሓልፍ ከይንብል ከዓኒ ገዛኢ ይኹን ተገዛኢ ኣብኡ ክንሕዝ ነይርና ኢልና። ስለዚ ኣማራፂ እንተደይብልካ ፀላኢ እንድሕር ደኣ ኣብ ትሕቲኻ ኣብ ትሕቲኡ ኣቐሚጥካ ኣሎ ኮይኑ ንዝመፀካ እማመ ሰላም ክትቅበል ጥራይ ዘለካ። ነዚ ተቐበሎን እንታይ ነይሩ እቲ ዕላማ? መንእሰይ ከመይ ይጎድል? ከመይ ገይሩ ማለት እዩ። ኣበይ ከም ዝበፃሕና ርኢናዮ። ዘመን ከም ዝበልኩኹም ናይ ቦጦሎኒ ናይ ሓይሊ ኣፍካ ኢኻ ኣፍካ ትዓፁ እምበር እንታይ ነይሩ ጠንቂ ረብሓና ዝፈሉ ማንም በጠሎኒ፣ ማንም ሓይሊ፣ ማንም ብርጌድ፣ ማንም ክፍለ ሰራዊት ተዘሪቡ ሰሚዕና ኣይንፈልጥ ኢና። ናይ ውሽጥኻ ጥራይ ኣኸ ጌርካ ተወዲኡ እዩ። ብኸምዚ ኢና ንኸይድ። ሓደ ዘሎ ዓብዪ መረጋገፂ ነቲ መንእሰይ ንምህላቑ፣ ነቲ ናይ ለውጢ መንእሰይ ንምእላዩ። ምኽንያቱ ዓቕሚ የብሎም፣ ነቲ ሃገር ምሕደር ገብሩላ ናይ ስራሕ ዕድላት ክኸፍቱ ዓቕሚ ስለ ዘይነበሮም፣ እቲ መንእሰይ እንድሕር ተኣኪብዎም ከዓኒ ምልዕዎ ዝብሉ ዞባና መንእሰይ ለውጢ ዘምፅእ ኣፍ ልቡ ነፊሑ፣ ድረቱ ነፊሑ ዝውቃዕ ብጥይት ዝውዕል ዘሎ ለውጢ ከምፅእ እናበለ ክዕመፅ ምስ ጀመረ መንእሰያት ዘይኮና ሙሉእ ዞባና ንሪኦም ዘለና። ነዚ ክኣልይዎ ነይርዎም፣ ግን ንሶም ብተንኮል ካብ መጀመርያ ስለ ዝመፀ ነዛ ነገር እዚኣ ክገብራ ነይርዎም። ኦኬ፣ እዚ ሓደ ተገይሩ ማለት እዩ። እዚ ሓደ መረጋገፂ ፅንተት ናይ መንእሰያት ዝተገብረሉ ማለት እዩ። ካልኣይ፣ ንሕና ዶብ ተሓንፂፁ ክሳብ 2003 ማንም ዝስደት ኤርትራዊ ኣይነበረናን። ክሳብ 2003 ኣነ ሽዑ ገሊፀ ኣለኹ፣ ኣብ ከባቢ 13 ነርና፣ 2002 ክፍለ ሰራዊትና ንሱዳን ዝበሃል ኣይተሰደድን። 13 ማለት ናይ 10 ደቂቕ እያ ንሱዳን ክሰግር ዶብያ ጡጥ ንኣሪ ነርና ንሕና። ካብኡ ንሱዳን ዝሰገረ ሰብ ማንም ኣይነበረናን። ካብኡ ሲ ነስመራ ነዚ ኩሉ ብሎኮታት ጥሒሱ ነዚ ኩሉ ሽግር ሰንጢቑ ሰብ ነስመራ ንዓዲ ኳላ ንመንደፈራ ክብሉ ነይሩ ኣባላት ሓይልታት ምክልኻልና። ናይ ስደት ሕልሚ ነይርዎም እንተዝኸውን ዋላ ትምረት እንዳነበረ ሎሚ ፅባሕ ምጥያስ ኣሎ ይበሃል ስለ ዝነበረ ንክስደዱ ወላ ሓንቲ ሓሳብ ኣይነበረን። ንድሕሪት ክብሉ ነይሩ ሰብ ነስመራ ገዙ ነናብ ገዙ ክብሉ ነይሩ። ኣብ መወዳእታ ነዚ ነገር እዚ እቲ ሰራዊት እናበዝሐ እንተጣይሶሞ ኣብ ውሽጢ ክተኣኻኸብ ክጅምር እዩ። ሱቕ ኢሎም ሓቂፎሞ ኮፍ እንድሕር ኢሎም እቲ ድጉብዝ ዘሎ መንእሰይ ሃገራዊ ኣገልግሎት ሳዋ ጠጠው ስለ ዘየበልዎ እቲ ዓቕሙ እናፀበቦ ይኸይድ ነይሩ። እቲ ሃገራዊ ኣገልግሎት እናተጨቃጨቀ ይኸይድ ነይሩ ሰራዊት። ስለዚ ነቲ ዝመፅእ ሓድሽ ቦታ ክትገድፈሉ ኣለካ። እንድሕር ኣጣይሶምካ ከዓ ተኣኪብካ ድሕሪት ኬድካ ስራሕ ስለ ዘየለ ከምቲ ዝድለ ናይ ስራሕ ኣጋጣሚ ስለ ዘይፈጥሩልካ መንእሰይ ምትእኽኻብ ክጅምር እዩ። ምረት ክለዓዓል እዩ። ጥይት ኳሕ ክትብል ክጅምር ኣብ ኣስመራ። ነዚኣ ንኽኣልይዋ እንድሕር ኮይኖም ቦታ ክትገድፈሉ እንድሕር ኮንካ ነቲ ሓድሽ ዝመፅእ ዘሎ ሃገራዊ ኣገልግሎት ንዓኻ እንታይ ይገብሩካ ኣለዎም? ክሳድካ ረጊፆም ንውሽጢ ዘይኮንካ ከተተንፍስ ንደገ ከም ዘተንፍሱ ክገብሩ ኣለዎም። ከንፍስዎ ክኽእሉ ኣለዎም። እዚ ስለ ዝነበረ እቲ ዕላማ ከዓኒ እንታይ ዝብል ሕጊ ውፅኦም ብባዶ ሰለስቲኦም ገይሮም ዓመት ዝኸብለለ ዓመት እሰር፣ 2 ዓመት ዝኸብለለ 2 ዓመት እሰር፣ 3 ዓመት ዝኸብለለ ከዓ 3 ዓመት እሰር ዝብል ትእዛዝ ኣመሓላሊፎም። ነዚ ምስ ሰምዐ እቲ ኮብሊሉ ዝነበረ ሰብ እንታይ ይገብር ክኽእል ኣለዎ? 2 ዓመት ካብ ዝእሰር ድሕሪ 2 ዓመት ኮብሊሉ ነይሩ ንስደት ከምርሕ ኣለዎ። ስደት ከዓ ድሮ እኮ ናይ ሰሃራ መንገዲ እኮ 2001 ገለ 2000 ዓመተ ምህረት ጀሚሩ ነይሩ። እንታይ እኮ ኣሃዱታት ዝኣተዋ እኮ ኣይንሰፍን ኣይንምለስን ኣበዩ ሰዲዶም 2000 ዓመተ ምህረት ፍፁም ኣይንምለስን ዝበሉ ዜጋታት ኣነ ዝፈልጦም ደገፍቲ ዘለዉ ሕጂ ኣይንምለስን ኢሎም ኣቕቢፆም። በቲ ሽዑ ዝግበረሎም ዝነበረ ኣብ ዶባት ናይ ሱዳን ኣትዮም ዝገበሩሎም ንዑ ሃገር እያ ትውረር ዘላ ተገሚዑ እዩ ኣትዩ ተኣሃዱና ንሱዳን ኣትዩ ክንደይ መንእሰይ ክንደይ ንዑ ንምለስ ኣትዮም ንስደት ከም ዘምርሕ እሞ ሕግታት እንዳትረሩ ምክንያቱ እቲ ዕላማ እሱ እዩ ነይሩ፣ እሱ ነይርዎም ከውፅኡ ነይርዎም። ኣብ መወዳእታ እስከ ንረኣዮ። እንድሕሪ ሓደ ሃገር፣ ሃገር ማለት ኣደ ማለት እያ። ሃገር ማለት ኣደ ማለት እያ። ተፈጥሮ ስለ ዝዓደላ ግን ክትዛረብን ክትሓስብን ክትሰምዕን ኣይትኽእልን እያ። ኣብ ክንድኡ ዓይንን እዝንን ናይቲ ሃገር እቲ ብስልጣን ዘሎ መንግስቲ እዩ። እቲ ስልጣን ተዋሂብዎ ዘሎ ዓይናን እዝናን ልባን እዩ ናይቲ ሃገር ማለት እዩ። ሃገር ኣደ እንድሕር ኢልና። ሶ መንእሰያታ ክጠፍኡ ከለዉ ተሓላቂ ናይዞም መንእሰያት እዚኦም ናይታ ወላዲት ሃገር ዝኾነት ተሓላቂ ናቶም እዝናን ልባን ዓይናን እቲ መንግስቲ እንተኮይኑ ዋታ ኮንኩም ትጠፍኡ ኣለኹም። እንታይ እዩ ዘጋጥም ዘሎ? እሞ ከዓ ተመክሮ ናይ ውግእ ዘለዎ ሰራዊት እዩ ዝጠፍእ ዘሎ። ሰለስተ ወራራት ዘሕለፈ ንወያነ ዝመከተ እዚ ክጠፍእ ከሎ ክሓስብ ግብኦ ነይሩ። ግን እቲ ዕላማ እሱ ይኮነን ነይሩ። ናይ ወያነ ስግኣት ኣይነበሮምን። ስግኣቶም ካብቲ መንእሰይ ነይሩ ስልጣኖም። ሶ እቲ ነገር ምረት ምስ መፀ ዓመት ዝኮብለለ ዓመት፣ 2 ዓመት 2፣ 3 ዓመት ዝኮብለለ 3 ዓመት እሰ ምስ በሎ ሰብ ፋሉል ክስደድ ጀሚሩ፣ ክስደድ ጀሚሩ ሽዑ። ኣብዚኣ እንድሕር ርኢናያ ሕጂ ክሳብ 2010 እንድሕር ደኣ 100,000 ሰብ ተሰዲዱ ኣብዚኣ እንድሕር ርኢናያ እቲ ዘገርም መን ህዝብን ሰራዊትን ሃገር እንዳሓለ ነይሩ ተኮይኑ ክሳብ 2010 እንድሕር ደኣ 100,000 ዝተሰደድና ኣብ ጠቕላላ ካብ ተምሃራ ካብ ካልኡ ኣማኢት እንዲ 200,000ን 250,000 ክበፅሕ ይኽእል። ሰራዊት ጥራይ እቲ 500 ዝወስድ ዝነበረ 80% ተሰዲዱ ኣብ ደገ እዩ ዘሎ። ሕጂ እቲ ሃገር ደውሓሰ ኣብ ደገ እዩ ዘሎ። ገሊኡ ደጋፊ ኮይኑ ኣሎ፣ ምረቱን መከሩን ረሲዑ፣ ገሊኡ ከዓ ተቃዋሚ ኮይኑ ኣሎ። እዚ መንእሰይ እዚ ኣብ ደገ ምስ ወፀ እቲ ዝኸፍልዎ ዝነበሩ ገንዘብ ኣብ ጅቦኦም እዩ ተሪፉ። ከምቲ ዝሓለፈ ዘብራህክዎ እንድሕር ትሓሊ ኮንካ ንሰራዊትካ ኢኮኖሚያዊ ፀገም ኣብ ውትድርና ምስ ኣሰርካ ስድራኻ መናበይ ስኢንካ ኣሎም ኣለኻ። እዚ ስለ ዝኾነካ ኢኻ እኮ ትኹብልል ዘለኻ። ቆልዑት ብጥሜት ሞይቶም ናይ ጥራዝ ናይ ፒሮ ስለ ዝሰኣኑ እኮ ኢኻ ሰሪሕካ ገለ ክትሕግዞም ኢልካ ትኹብልል ዘለኻ። እዚ ጠጠው ከተብሎ እንድሕር ኮንካ 100,000 ሰራዊት እንድሕር ተሰዲድካ ገንዘብ ናይ 100,000 ሰራዊት ኣብ ጅቡኻ እንድሕር ተሪፉ ኣሎ ንስደት ስለ ዘምርሐ እዚ ሰራዊት እዚ ገሊኡ ብሲናይ ይጠፍእ ኣሎ፣ ገሊኡ ባሕሪ ይሽከል ኣሎ፣ ገሊኡ ከዓ ዕድሉ ገይሩሉ ከዓ ኣውሮጳ ኣትዩ ኣሎ። ደሞዙ ትኸፍሎን ኣለኻ ነዚ እቲ ትኸፍሎ ዝነበርካ ኣብ ካሳኻ ተሪፉ ኣሎ። እንታይ ኮይኑ 2009 2010 ቅፅበታዊ ደመዝ ምውሳኽ ዘይገበረሉ ነቲ ዝተረፈ ከረጋግኦ ክብል ናይቲ ዝወፀ ገንዘብ ተሪፉ ኣሎ እኮ። ግን እቲ ልክዕ ቁፅሪ እቲ ዝደልዮ ቁፅሪ ስለ ዘይወፀሉ ክሳዕ እሱ ዝወፀሉ ተፀቢዩ 2015 መወዳ ከባቢ እዩ ደሞዝ ወሰኽ እዩ። ኣብ ዘተኣማምን ደረጃ ምስ በፅሐ ዘድልዮ ቁፅሪ ተጋሒጡ ምስ ወፀ መሪርዎ። ሕሰቦ ክሳብ 2010 ክንደይ ሽሕ ሰብ እዩ ተሰዲዱ ንወርሒ ሓሙሽተ ንመዓልቲ ድዩ ንወርሒ 5,000 ሰብ ስደድ ነይሩ ዝበሃለሉ ዝነበረ ግዜ። እዚ ከዓ እቲ ተመክሮ ናይ ውግእ ዘጥረየ እቲ ሰለስተ ወራራት መኪቱ ብጀክ ንኣሽቱ መንጎ መንጎ ዘውቃት ወራራት መኪቱ ተላኸለ ና መንእሰይ ካብ ጀጋኑ ተጋደልትና መራሕቲ ቦጦሎኒታትና ይኹኑ መራሕቲ ክፍለ ሰራዊትና ዝነበሩ ሽዑ ግዜ ተመክሮ ቀሲሙ መራሕቲ ሓይልታት እንታ ጠፊኦም እዮም ኢለ ከም ተቐዳይ ዝበልክዎ መርኣያ እንዳኾኑ ንዓና ቅድሜና እንዳኣተዉ ተወዲኦም እቶ ዘይኮነ ዝብሉኻ ባዕሎም እዮም ዝኣትዉ ነይሮም። ናይዚኦም ተመክሮ ዝቐሰመ ወለዶ እንዳጠፍኦ ከሎ ኣፅቂጡ ርእይዎ። ተወሓደ ደሞዝ ገይሩ ከረጋግእ ግቡእ ነይሩ። ናይቲ ዝወፀ ነቲ ዝተረፈ ክትቦ ይግባእካ። ክሳብ 2015 ግን ደሞዝ ወሰኽ ኣይገበረን። እቲ ገንዘብ ተሪፉ ኮ እቲ ዕላማ ርዱ እዩ። እቲ ቁፅሪ ናይቲ መንእሰይ ክወፀሉ ዝደለየ ንሱ ይፅበዮ ስለ ዝነበረ። ስለዚ ብዙሕ በዚ ጉዳይ እዚ ብዙሕ ክንብል ንኽእል ኢና። እንታይ ኢና ንገብር ነርና፣ እንታይ ኢና ንሰርሕ ነርና ክንብል ድሕር ኮይና ገስጋሲ ሓወይ ብዙሕ ነገር እዩ። ኣብ ምንታይ ኢና ንውዕል ነርና? ኣብ በዓል ዓዲ ዑመር ኣብ ፋብሪካታት ንሰርሕ፣ ኣብቲ ናይ ሕርሻ ንሰርሕ ነርና። ኣታዊኡ ዘይፍለጥ ንህግደፍ ኣቱ ትሰልዲ ንህዝቢ ኤርትራ ከተንበርክኾ እንድሕር ደኣ ኮንካ ብኸብዱ ክትሕዞ ክትክእል ኣለካ። እዚኣ እያ እታ ዕንቁ። ብኸብዱን ንደቁ ኣባሪርካ ነቲ ጅግና ዝኾነ ህዝቢ ንደቁ ኣርሒቅካን ኣባሪርካን ብደቁ ብኸብዱ በዚኣ ክትሕዞ ኣለካ። ህዝቢ ብኸብዱ ድሕር ተታሒዙ ተወዲኡ ተንበርኪኹ ኣሎ ማለት እዩ። ህግደፍ እቲ እንኮ ዝሃብተመ ውድብ እዩ ኣብታ ሃገር ሕጂ። እዚ ንክገብሩ ንሕና ዝሰራሕናዮ ነገር ብምሉእ ሽየጥ ነይሩ። ዋላ ናይ በዓል ኣፊምቦል ኮሚደረ እኮ ኣብ በዓል ሃይኮታ ሳልሳ እንዳኾነ እኮ እዩ ኮሚደረ 40 ቅርሺ እንዳተሸጠት 50 ቅርሺ ንኪሎ እንዳተሸጠት ከላ ናብ ሃገራት ኣፍሪካ ሳልሳ ሽየጥ ነይሩ ኮሚደረ። ኮሚደረ ካብ 2 ቅርሺ ሓሊፋ ትፈልጥ ድያ ብዘበን ደርጊ? ኣይትፈልጥን እያ ፍፁም። እሞ ከዓ ዲጋ ኣይተሰርሐ ገለ ይነበረ ከሎ ቀደም። ሎሚ ግን እዚ ኩሉ ዲጋታት ተሰሪሑ ኣሎ ይብሉና ኣለዉ። እዚ ኩሉ ናይ ኣፊምቦል ኮሚደረ ዘምርት ዓብዪ ታሽሙ ነይሩ ተባሂሉ። ይፈሪ ሰራዊት ኣርዮ ነይሩ። እዚ እንዳተሰርሐ ኣብ ሃይኮታ ተተሸይጡ ዶላር ከምፅአሎም ንዕኦም ይሽየጥ ነይሩ። ህዝቢ ናብ ጥሜት ሞቱ ከሎ 40 ቅርሺ 50 ቅርሺ ኮሚደረ ሽየጥ ከዓ ሽዑ ሽዑ ኣብ ከተማ። ስለዚ እቲ እንኮ ኣማራፂ ዝነበረ ነቲ መንእሰይ ምውፃእ ምርሓቑ። ክትቆፃፀራ ተኾንካ ነቲ ሃገር ቅዋምካ ኣይተተግብር፣ ለውጥኻ ይፅውዕ፣ ለውጥኻ ይመፅእ። እቲ እንኮ ክከላኸለካ ዝኽእል መንእሰይ ስለ ዝኾነ ንዕኡ ምርሓቕ፣ ነቲ ህዝቢ ከዓ ብኸብዱ ምሓዝ። እዚኣ እያ ነይራ እታ ሽሙ። ብዙሕ ክበሃል በዚ ተኮይኑ፣ በዚ ጉዳይ እዚ ተኮይኑ፣ እዚ ናይ ተብተብ እየ ዝገልፆ ዘለኹ፣ እቲ ግዜ ስለ ዝኸደ እምበር ብጣዕሚ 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 ነዊሕ እዩ። ቃል ብቃሉ ኩነታቱ እንዳረኣና ክንትንትኖ እንተኮይንና ነዊሕ ግዜ እዩ ዝወስደልና። ካልእ መዓልቲ በዚ ከምዚ ጉዳይ እዚ ናቱ ናይ በይኑ ኣርእስቲ ሒዝና ካብ መጀመርያኡ ተጀሚርናዮ ነዊሕ ከነዕልል ንኽእል ኢና። በዚ ጉዳይ እዚ እንታይ እዩ ነይሩ ብምስክርነት እንዳምፀና ማለት እዩ። ስለዚ ገስጋሲ ሓወይ ብከምዚኣ ክነዓፅዋ እዚኣ ትሓይሽ ቁንጭል ኣቢለ ታሽሙ ምግባር ትሓይሽ ኢለ እየ ዝሓስባ። እቲ ግዜ እውን ከይዱ ስለ ዝኾነ። ስለዚ ማይክ ፍሪ። ኦኬ። ሃይለ መንእሰይ ድምፂ ከም ገለ ኮይናቶ ኣላ። ኦኬ፣ ሌሰር ኣለኻ ዶ? ሌሰር ኣለኻ ዶ? ሌሰር ናባኻ ክብል። ኣለኹ፣ ኣለኹ። ስማዕ ኣሎ፣ ስምዑ። ስማዕ ዘለዎ እዩ። ያዕቆብ ምናልባሽ እዛ ሕጂ መጨረሻ ዝሓተት ናይ ንምንታይ እዩ ብሓደ ዝሰርሕ እዚ ናይ ደለይቲ ፍትሒ ስትሬንግስ ሓይልን ድኽመትን ናይ ስርዓት ወይ ዲክታተርሺፕ ትገልፅ ፀኒሕካ ዓንተቦ። ኣብ መንጎ ወፂኦ ስለ ዝነበርኩ ዳርጋ ሰዓት ክኸውን ጥዕመኒ ስለ ዘይከኣለ ወፂአ ፀኒሐ። ተሓቲቱ ክኸውን ይኽእል እዩ ትሕቶ። ኣብቲ መግለፂኻ ግን ሰምዕ ነይረ። እንታይ ኢልካ ኣብ ኣገዳሲ ዝኾነ እቲ ማለት ብፍላይ ኢሳያስ ዘፅንዖ ብመፅናዕቲ ናቱ ሓይሊ ዝኾነ እንታይ እዩ ውድባት ክሰርሕ ይኽእል እዩ። ስለዚ እተን ብዙሓት ውድባት ክበሃል እንከላ ገሊአን ናቱ ንሱ ባዕሉ ዝሰርሐን ክኸውን ይኽእል እዩ። ነዚ ክንግምት ኣለና። እቲ ፀገማት ክፍተሽ እንከሎ ግን ኣብ ሓደ እንተ ዝመፃ ምናልባሽ ምተፈልጠ ነይሩ ወይ እውን ምተጋህደ ነይሩ። መን እዩ እቲ ምስቲ ስርዓት ወይ ብስርዓት ዝዝወር ዘሎ ከምኡ ዝመስል ዓይነት መቸስ ኣምሲእካ ድሓር እውን ኣብዚ መጨረሻ ከዓ እታ ቀንዲ ሕቶ ካብቲ ሕቶታት ክትመልስ ከለካ እንታይ ነይሩ? ኢሳያስ ኣብቲ ተቃውሞ ፅልኢ ከም ንሕድር ገይሩና ነይሩ። ስለዚ ከም ገማት ኣለዎም፣ ናይ ከምዚኦም እዮም ቀደም ናይ ጀብሃ ዝነበሩ ገለ እዮም። ነቲ ኩሉ ዋላ ብድሕሪት ካብ ኤርትራ ወፂኡ ኣብ ተቃውሞ ዝተፀንበረ እውን ከምኡ ካልእ ሓጢኣታት ከም ዘለዎ ገለመታት እናበለ ነቲ ህዝቢ ከም ዘይስዕበን ገይርዎ ክኸውን ይኽእል እዩ። ስለዚ ናይ ኣብ ፖዚቲቭ ነገር እንተዝኸውን ነይሩ እቲ ሓይሊ ናይ ኢሳያስ ሓያል እዩ ኩሉ ግዜ፣ ዋላ ሕጂ እውን ኣንፃር እቲ ህዝቢ ኤርትራ ዝገብሮ ዘሎ ማለት ህዝቢ ኤርትራ ተወዲቡ ማለት ካብቲ ወፅዓ ጥርኑፍ ዝኾነ ብድሆ ክብር ሓይሊ ኣለዎ። ብኡ ሸነኽ ክንሪኦ ከለና ሓይሊ ኣለዎ፣ ግን ፅቡቅ ንክገብር ንፖዚቲቭ ግን ንሱ እዩ እቲ ዘይብሉ ኣብኡ እቲ ፍሽለቱ። ስለዚ ከዓ ነቲ ተቃውሞ ይሕግዞ እዩ ነይሩ። ምክንያቱ ኩሉ ጌጋታት ስለ ዝገብር ካብ ናይ ማይ ሓባር ውግኣት ምህራም ጀሚርካ ዝገብሮ ዝነበረ ብዙሕ ጌጋታት ማለት እዩ። ሕጂ እቲ ኣብ ህዝቢ ኤርትራ ግን ካብዚ ኩሉ ተማሂሩ ብሓደ መፂኡ ቻለንጅ ክብሮ ይከኣለን ትብል ኣብኣ ተኪረ እያ። ሕጂ እንታይ እታ ሕቶ ክትከውን ትኽእል? ኣብቲ መግለፂኻ ወይ እቲ ሕቶ ክትምልስ ከለካ እንታይ ኢልካ ነርካ? እንታይ እቲ ቀንዲ እቲ ምክንያት እቲ ንሰምዖ ዝነበርና ኣብኡ ምስ መፃእና እውን ዝሕግዝ ኣይኮይንና ይረኸብናዮ። ምክንያቱ እተን ውድባት ተመክሮ ዘለዎም፣ ስለዚ ንሶም ብሓደ እንተዝመፁ ነይሮም፣ ብሓደ እንተዝፀንሑና ነይሮም፣ ንሕና እውን ተሓወስናዮም ነርና፣ ዘይወለዶም ተሓወሶም ነይሩ። ሓንቲ እዚኣ ነጥቢ እያ ማለት እዩ፣ ክትተሓዝ ዘለዋ ማለት እታ ነይሩ እንተዝኸውን ስም ገበርና ነርና ገለ ትብል ማለት እዩ። እቲያ ካልኣይቲ ነጥቢ ዝበልካያ ከማን እንታይ ትገብር ኣለኻ ንስኻ ብተግባር ምስ በለካ ሓደ ሓታታይ እንታይ ኢልካ ማለት እዩ? ነዞም ኣብ ዋርሳይ ዝነበርና ይኹን እቶም ኣብ ዝተፈላለየ ኣገልግሎት ዝነበርና ንዓኣቶም ብሓንሳብ ንምምፃእ እንታይ ክንገብር ንኽእል ዝብል ምንቅስቃሳት ወይ ድማ ሓሳባት ኣሎ ኢልካ ማለት እዩ። ኣብዚ ሕጂ ብሓቂ ከም ህዝቢ ክንርእዮ ክንፍትሽ እንከለና እንታይ እዩ፣ ከመይ ጌርና ኢና ዘለና ነዚ ፀገም እዚ? ብሓቂ ድዩ እዚ ንብሎ ዘለና? ፈቲሽና ኮርስ ህቦ ዲና ማለት እዩ። ክንደይ ግዜ ኢና ከምዚ ኢልና ክንፀንሕ? ከመይ ጌርና ግዜ ኢና? ምክንያቱ ብዙሓት ናይ መን ኢሎም ቅድሚኡ ዝፀንሐ ናይ ቀደም ተቃውሞታት በቃ ኣረገውቲ እዮም እዚኦም እዩ ክሰርሕ መንእሰያት ጥራሕ ናይ መንእሰያት ፈተነ ተገይሩ ማለት እዩ። ሕጂ ንሱ ኣብኡ ኩልና እውን ፍርዲ ኣለና ማለት ፀገማት ኣጋጢምዎ በይነይ ኮይነ ማለት በይንና ናይ መንእሰያት ጥራሕ ከስምዕ ዝኽእል፣ ክመርሕ ዝኽእል ወይ ድማ ንህዝቢ ክስሕብ ዝኽእል ውድብ ከማን ከምፅኡ ኣይከኣሉን ንሶም ማለት እዩ። ሓድነት ኣብ ውሽጦም እውን ክረጋገፅ ኣይከኣለን። እቲ ሕቶታት እንታይ እዩ እና ዘሎ ክንምኮረሉ፣ ክንርድኦ፣ ክንመሃረሉ ስለ ዘይከኣል እዩ። ሰን ኣቱ ክደባ ማለት እንታይ ማለት እዩ? ሓቂ ዲስፕሊን ማለት እዩ። ቀዳማይ ነገር በቲ ምስቲ ህዝቢ ብናይ ህዝቢ ሸነኽ ዝወፅእ ኣስተዋፅኦታት ኣሎ። እንድሕሪ ሓግዙ ተባሂልካ ንዕኡ ትሕግዝ ማለት እዩ። በቲ ከዓ ውድብ ክህሉ ኣለዎ ኢልካ ትሓስብ ስለ ዘለካ ነቲ ውድብ ከመይ ጌርካ ክህሉ ከም ዘለዎ ንምግባር እውን ሳክሪፋይስስ ኣሎ ማለት እዩ። ሕጂ እቲ መንእሰይ እንድሕሪ ኣብ እታ ሕቶ ሕጂ is it the chicken or egg ትበሃል ማለት እዩ። ወይ እንቋቑሖ ድያ መጀመርያ ትመፅእ ወይ ደርሆ ትብል ሕቶ እያ ትኾን ማለት እዩ። ስለዚ ኣነ እንታይ ነቶም ንሕና ኣብተን ውድባት ተፈናጭለን እንከለዋ ኣብአን ምእታው ቅድም ቅድም ክንርድአን እውን ኣፀጋ ኣቲና ከዓኒ ብሓፂሩ ነቲ ብሓደ ምምፃእ ዝብል ነቲ ሓድነት ዝበሃል ሲ ኢፌክት ክንገብሮ ንኽእል ኢና። ኢምፓክት ክንፀልዎ ንኽእል ዲና ማለት እዩ። ብዘይ ከይተወደብና ግን ካ ክንዕወት ከ ንኽእል ዲና? ሕጂ ምስቲ ናይ መንእሰያት ዝተገብረ ምንቅስቃስ ምስታ ንስኻ ዝበልካያ ማለት ናይ መንእሰያት ጥራሕ እሱ ኣብኡ ሓስብ ኣለኹ ዝበልካዮን ኣብኡ ፍላውድ ኣሎ ዶ መስለካ? ማለት ፀገም ኣሎ ዶ ኮይኑ ዝስማዓካ? እታ ሕቶ ናተይ ማለት እዩ። እዚ ዝበልክዎ ባክግራውንድ ንምሃብ እዩ። ኣብኡ ፀገም ኣና ዶ ይመስለካ? ምክንያቱ ሲ ብብዝሒ እዚ መንእሰይ ብብዝሒ ማለት ብዲስፕሊን ወይ ናቱ ክገብር ኣይከኣልን። ስለዚ ኣብተን ውድባት ኣትዩ እንተዝኸውን ለውጢ ዶ ምገበረ ይመስለካ? ምክንያቱ ብዙሓት ዝፋለጡ ስለ ዘለዉ ነቲ ፀገማት ኣትዮም ርእዮም ደን ብሓንሳብ ከነምፀን ከዓ ክሰርሑ እኽእሉ ዶ ነይሮም መስለካ? ምክንያቱ እዚ ብኩሉ ክንርኢ ኣለና ከም ህዝቢ። ንሳ እታ ሕቶ ናተይ ማለት እዩ። የቐንየለይ፣ ተረዲእካ ክትከውን ተስፋ እገብር። ምስ ድኻም ግዲ ኮይኑ እታ ርእይቶ ከዓ ብጣዕሚ ነዊሓ እታ ዘረባ። ሕጂ ነቶም ሕቶታት ኣብ ማእኸል ዝነበሩ ክሕዞም ኣይከኣልኩን። ሒዘዮም ነይረ መሊሰ ነቲ ዳሕረዋይ ክሰምዓካ ክብል ገለ ገለ ከይድኒ ማለት እዩ። ግን ነዛ ናይ መወዳእታ እሞ ከነፅራ ድሓርተን ሕቶታት ብትኽ ብትኽ ኣቢልካ እንድሕር ክልተ ድየን ገለ ማእኸል ዝነበራ ከተምፀለይ። እዛ ናይ መወዳእታ ዝበልካኒ ግን ስማዕ ኣለኹ ዲኸኒ? ስማዕ ኣለኻ እወ። ኦኬ። እዛ መወዳእታ ዝበልካያ ግን ኣብኡ ኣቲኹም ሲ ለውጢ ከተምፅኡ ኣይትኽእሉን ዲኹም ነርኩም ዝብል ብጣዕሚ ፅቡቕ ሓሳብ እዩ። ምክንያቱ ኣነ ናተይ ሓሳብ እየ ዝህብ ዘለኹ። ምናልባሽ ኣብኡ ኣቲኹም ሲ ከተምፅኡ ዶ ትኽእሉ ነርኩም ኢኹም? ክኸውን እውን ተኽእሎ ነይሩ እዩ። ግን ኣይኣተውን ድዮም? ዝኣተዉ የለውን ድዮም ክሳዕ ሕጂ? እንድሕር ኢልና እቶም ውድባት እኮ ክሳዕ ሕጂ እኮ በቶም ናይ ቀደም ጥራይ እኮ ዝኸዱ ኣለዉ። ካብዚ ሸሓት ዝወፀ መንእሰይ እኮ ኣብ ውድባት ተጠርኒፉ ዘሎ እኮ ኣሎ እዩ። እዚ ኤርትራውያን ንፍትሒ ዝበሃል ሕጂ ንባዕሉ ዳርጋ ብመንእሰያት እዩ። እንታይ ኮይኑ ቀፃሊ ፃውዒት ናይ ብሓባር ንግበር ኢሉ ዶ ይፅውዕ? ከምኡ ዓይነት ፃውዒት ዘይገብሩ ተረዲእካ? እተን ካልኦት ውድባት እኮ ኣለዎም እኮ እዞም መንእሰያት እዚኦም። ብቁፅሪ ዋላ ተዘይረኣናዮም ክንደዮም መን እዩ እቲ ብዕድመ ዝደፍአ ገለገለ ተዘይበልና፣ ከምኣ እውን ብዙሓት እውን ኣይፈትውዋን እዮም ዝኾኑ። ግን ነቲ ኣበርክቶኦም እቶም ዓበይቲ ዝገበርዎ ንቕበሎ፣ በዛ ነፍሰይ ማለት እዩ፣ ይቕበሎ እየ። ዋላ እቲ ቀደም ከማን እቲ ንሕና ከይተረደአና ከሎ ከምዚ ተቃወምቲ ኣለዉ ገለ ክበሃል ከሎ ከም ካልእ ጌርና ንወስዶ ነርና። ግን ተበዲሎም እዮም ብልክዕ ኣብ ነብስኻ ምስ ወረደ ኢኻ በደል ከም ዘሎ ትፈልጦ። ኣነ ኣባል ሃገራዊ ኣገልግሎት ከም ህዝበይ ዝተበደልኩ ደኣ እምበር ዝተኣስረ ሓላፊ የብለይ፣ ዝተኣስረ ስንጫር የብለይ። ኣብ ብሄር ዝዛረቦ ኣባል ክፍለ ሰራዊት 26 ነይረ፣ ኣዕሩኽተይ ይፈልጡኒ መን እየ ኣነ፣ ኣበይ ናይ ገዛ እየ ዝቕመጥ ነይረ፣ መን እዩ ቤተሰበይ ብደንቢ እዮም ዝፈልጡኒ፣ ጽቡቅ ገይሮም እዮም ዝፈልጡኒ። ንዓይ የብለይን። ግን እቲ ብልዕሊ ህዝቢ ዝወረደ ግፍዒ፣ እቲ ብልዕሊ ሰራዊት ዝወረደ ግፍዒ ከም ኤርትራውያን ኣብ ነብሰይ ክሳዕ ትመጽእ ኣይኮነን ክጽበ ዘለኒ። ንፍትሒ ንቅዋም፣ ሕጊ ይተግበር ንክትብል ከም ኤርትራዊ መጠን ኣሕዋትና ስለ ዝኸፈልናሉ፣ ክልተ ኣሕዋተይ ስለ ዝስዋእኩሉ፣ እቲ ዕላማ ንኸምኡ ይኮኑ ተሰዊኦም ስለ ዝብል ኣነ ናብዚ ዕላማ እዚ መፂአ ኣለኹ ማለት እዩ። ሕጂ እቲ እዞም ናይ ቀደም ወሪድና ዝበልዎ ፀገም ኣብ ግዜ ገድሊ ናፅነት እኳ ንኩልና ደሐጉስን ደዕግብን ነይሩ ተኾነ በደላት ነይሩ እዩ ብልዕሌና እንድሕር ኢሎም ቃልሲ ጀሚሮም ፀኒሖም። ንሕና ግን ዕሽሽ ኢልናዮ ነርና ክንከውን ንኽእል ኢና። ሓንኮይ መጀመርያ ኢለ እየ እዚ። ስለዚ ንሕና እውን ኮበዲልናኩም ኢና። ኣብ መጀመርያስ ኣይተረዳእናኩምን፣ ከምዚ ይመስለና ኣይነበረ እንብሎም ኣለና ኮኒ። ሕጂ እቲ መንእሰይ ያዕቆባ ማለት እሲ ካብቲ ርእስቲ ከይንወፅእ እምበር ዋንስ ንስኻ እንድሕሪ ካብ ዓዲ ወፂእካ ከምቲ ዝበልካዮ እውን እቲ ለውጢ ብውሽጢ ካብ ውሽጢ ክመፅእ ከገልግሎ ዝኽእል ከዓ ነቲ ኣብ ውሽጢ ዘሎ ህዝቢ እዩ። ኩሉ ሰብ ሃገሩ ማለት ሰላም ክህልዋ፣ ፍትሒ ክህልዋ፣ እቲ ወፃኢ ጠጠው ክብል ደኣ እምበር ኣብ ወፃኢ ኮይኑ ካብ መኽሰባትን እንታይ ዝበሃሉ ዘሎ ዝኾነ ሰብ የብሉን። እቲ ናይ ቀደም ዝነበረ በዚ ትኸዶ ዘላ እንድሕሪ ከይዳ በዚ ናይ ኢሳያስ ጠባይ እንድሕሪ ርኢናዮ ኩሉ ግዜ ካብ ሕጊ ወፃኢ ንፃሕ ዘየተኣማምነካ ታሪክ እዩ ዘለዎ ኖ። ስለዚ ክንኣምኖ ኣይንኽእልን ኢና ከም ህዝቢ። ስለዚ ሲ ከም ህዝቢ ንሕና ነቲ ኣከያይድኡ ቁኑዕ ስጋዕ ዘይኮነ ክንቃወሞ ኣለና ዝብል እዩ። ዋላ ንስኻ እውን ሕጂ ከምኡ ኢኻ ትብል ዘለኻ ደኣ እምበር ኣብ ኤርትራ ለውጢ እንድሕር መፅዩ ኣነ ናብኡ ከይደ ዝኾነ ይኹን መሰል ክህልወኒ ወይ ክሓትት እየ ኣይኮንካን ማለት እዩ። ኣነስ እንድሕር ወፂእካ መብዛሕትኡ እቲ ወፂኡ ኣብ ወፃኢ ነዊሕ ዝገበረ ክነብር ይኽእል እዩ። ሕጂ ንኣብነት ሓይሊ መንእሰይ እንድሕር ሰሚዕካዮ ፅቡቅ መናብሮ ኣለኒ ገለ ይብል ማለት ነው። እቲ ዘገድሾ ግን ንሱ ዓብዪ ፀገም ፓርቲ ናቱ ክፍሊ ናቱ ኣብ ኤርትራ እዩ ዘሎ ማለት እዩ። ኩሎም ስድርኡ ህዝቡ ተወፂዑ ዝነብር ኣሎ። ዋላ ንሕናስ ናይ ዓለም ስቃይ እውን ከጉህየና ዘለዎ እዩ። ስለዚ ሲ እታ ስለ ወፃኢ ኣይኮኑን እቶም ተቃወምቲ፣ ስለ ኣብ ኤርትራ ክህሉ ዝደልይዎ ቅሳነትን ሰላምን ደኣ እዩ ማለት ነው። ሕጂ ካብዚ መንፅር እንድሕሪ ጠሚትናዮ ዋንስ ምስ ወፃእካ ኩልካ ሓደ ኢኻ ማለት እዩ። ሕጂ እንታይ ክትገብር ኣለካ ግን ክሓስብ ኣለዎ። ንቕሓት ግን የብልናን ማለት እዩ። እዚ ፍሉጥ ነገር እዩ ማለት ትምህርቲ ንቕሓት የድልየካ። ነዚ ፈላሊኻ ምእንቲ ተሪካ ክትስዋእ እንድሕር ኮንካ ወይ ድማ ሳክሪፋይስ እዩ። ዝኾነ ይኹን ኮንትሪቢሽን ትገብሮ ግዜኻ ተጥፍእ፣ ጉልበትካ ተጥፍእ፣ ሓይልኻ ተጥፍእ። ስለዚ ሳክሪፋይስ ኢኻ ትገብር ዘለኻ ማለት እዩ ነዚ ጉዳይ እዚ። ሕጂ እቲ ዓንዲ ሕቶ እንታይ እያ? ካብ ተመክሮ ስለ ዘይብልና ዲና ኣብኡ ብብዝሒ እንተዝመፅእ ነይሩ እቲ መንእሰይ ብሓደ ንርእሱ ከማን ክመፅእ እንተዝኽእል ማለት እዩ። እቲ ለውጢስ ሓደ ለውጢ ወይ ድማ ፍልይ ዝበለ ትርንዕ ዝበለ ናይ ውድብ ምሃለወ ነይሩ። ስለዚ ሲ ኣብ ምኽንያታት ከይተሓባእና እንታይ ክንገብር ኣለና? ናይ ኩልና ጉዳይ እዩ ኢልና ዘይኮንና ክንሓስብ ዘለና። እቲ ድኻምነት ናይ ኩልና እዩ። ስለዚ ከነዕርዮ ብምንታይ ከመይ እንተንብል እቲ ተምፅኦ ዘለካ ሕቶታት ፅቡቅ እዩ። እቲ መጀመርያ ርእስትኻ ዝነበረ ብኸመይ ብሓደ ክሰርሓ ክእላ ዘን ውድባት ኮና እቲ ህዝቢ ኤርትራ ብሓደ ከመይ ገይሩ ክመፅእ ይኽእል ሓደ ውድብ። ካልኣይ ንቕሓት ከማን የድልየካ እዩ። ብዛዕባ ግድነት ኣይኮነን ኩሉ ሰብ ኣብ ሓንቲ እንታይ ዝበሃሎ ክኣቱ ግን ማለት ከመይ ገይሩ የመቃርሖ እያ እታ ሕቶ ማለት እዩ። ስለዚ ሲ ካብዚ ተበጊስካ እንተ ርኢኻዮ ኢለ ሓሲበ ኣነ። ያ ፅቡቅ ኣለኻ እኮ እቲ ሓሳብካ ይሰማማዕ እንዴ። ግን እተን ከም ዝበልኩኻ እየ ኣብተን ውድባት እቲ መንእሰይ ዘየለ ኮይኑ ኣይኮነን። ኣሎ እዩ እቲ መንእሰይ። እሱ እውን ኣብኡ እዩ ተዋሒጡ ዘሎ ማለት እዩ። ኣብኡ ምስ ኣተኻ እቲ ዝውስን መን እዩ? እቲ ብላዕሊ ዘሎ ኣካል እዩ ዝውስን። ክንደይ ብዙሖም ክንደይ ቁፅሮም ኣነ ይፈልጦምን እየ፣ ግን ብናተይ ግምት መንእሰይ ኣሎ ኣብቲ ውሽጢ፣ ብመንእሰያት ዝቆማ እውን ኣለዋ ከምዚ ክገልፅዎ ዝፀንሑ ማለት እዩ። ስለዚ እዚኦም ኣብቲ ናይ ለውጢ ኣብቲ ናይ ምስማር ዘሎ ሓሳብ ኣብቲ ናይ ኣብ ሓደ ምምፃእ ሓደ ፅላል ኣብ ምቕማጥ ስኒ ከምዚ ኢሉ ዝዛረብ ብጀካ ትፋ ከምዚ ከማይ ሶ ኢሉ ኮይኑ ፍትሒ ጎዲሉ ኢሉ ዘዕገርግር ተዘይኮይኑ ብውድብ ተጠርኒፉ ኣያ ከዓ ንሓደ ውድብ እዮም ምስ ሓደ ውድብ ክተጠራኒፈ እዝን እዝን ክገብር ኢሉ ጎስጓስ ዝገብር ቀፃሊ ረክብ ዋ እዚኦም ውድብ እዚኦም ስኒ ከም ዝብሉ ኣለዉ እዮም። እቶም ካልኦት መፂኦም ምስኦም ዘይሓስቡ እቲ ሓሳብን እቲ ድሌትን ሓደ ዓይነት እዩ። ስለምንታይ ብሓንሳእ ዘይንጠራነፍ? ካብቶም ዘለዉ ክልተ ሰለስተ ኣለና። እወ፣ ግን ካብቶም ዘለዉ መንእሰይ ክወፅእ ኣሎ። ትኽክል ኣለኻ፣ ክመፅእ ኣለዎ። ግን እቶም ዘለዉ መርኣያ ዝኾኑ መንእሰያት እውን ኣለዉ እቲ ውሽጢ። ወላ ሓንቲ ኣነ መፅየ ምስኦም ኣብኣ ዝድቅስ ድሕር ኮይነ ከምኣ ዘይብል ተኮይነ እንታይ ትርጉም ኣለኒ? ብደገ ኮይነ ከምዚኣ ክብል ኣይትሐሸንን? ኩላ እኮ ምኻድ ምኻድ እያ ንዓይ። ሕጂ እታ ቀንዲ ሕቶ እዩ ሕጂ እምበረይከስ ንሳ እያ እታ ክንሓስበላ ከም ኤርትራውያን ኩልና ዘለና። ኩሉ ሰብ ካብ ውደባ ነፃ ኮይኑ ማለት ሲ ኣትሊስት ንስኻ ኣበርቲዕካ ትሰርሓሉ ሓደ ሴክተር ሓደ ኤርያ ክህልወካ ፅቡቅ እዩ። ኤርትራዊ ኩሉ ሓላፍነት ብፍላይ ከምዚ ናትካ ንቕሓት ዘለዎ ማለት እዩ። እንታይ እዩ ኣብ ሚድያ ዲኻ ክትነጥፍ ዘለኻ ሕጂ ከምዚ ናይ ሕድሪ ጀጋኑ ብሓቂ እቲ ናቶም ኮንትሪቢሽን ማለት እቲ ዝርዳእ ይርድኦ እዩ ማለት እዩ። ካልእ ማለት ብዝለዓለ ደረጃ ኮንትሪቢዩት ትገብረሉ ኣስተዋፅኦ ትገብረሉ ኩሉ ሰብ ብፍላይ ከምዚ ናትካ ንቕሓት ዘለዎ እንተ ደኣ ገይሩ ከድምዕ ይኽእል እዩ ዝብል ርእይቶ እዩ ነይርኒ። ኣብኡ ንኡ ክትምልስ የድልየካ። የቐንየለይ ግና ንኻልኦት ክሕዞ ከይንሕዞም ምእንቲ። ብጣዕሚ እየ ዘመስግነካ። ናይ ብሓቂ ፅቡቅ ሓሳብ። እንድሕር ደኣ እቲ ጥርናፈ መፂኡ እቲ ናይ ኢኮኖሚ ሓይሊ ተመፂኡ እንኮ ዝተወሰኑ ሰባት እውን እኮ ዋላ ገንዘብ እውን ክትገብረሎም ትኽእል ኢኻ። ወዲ ሰብ ብገንዘብ እዩ እኮ ዝነብር። ኣነ ኣብዚ ኮፍ ኢለ ከለኹ እንዳሰራሕኩ ከለኹ እንድሕር ግዚኡ ንዕድሜ ኣብ ሕድሪ ጀጋና ዘለዉ እንድሕር ግዚኦም ወፍዮም ይጣፍኡልካ ኣለዉ። ኣነ ብነዊሕ ግዜ መፂአ ርእይቶ ሂበ ብዘይኸይድ ስራሐይ ግን ኣሳልጥ። ምሸት ምሸት እዞም ሰባት እዚኦም ድቃስ የብሎም፣ ካልእ የብሎም፣ ካልእ የብሎም። እንድሕር ኣብ ሓደ ተጠርኒፍካ ዓቕሚ ናይ ገንዘብ እውን ስለተጥሪ እቲ ዘሎ ምንቅስቃስ ብናህሪ ንክቕፅል ብዘይ ምቁራፅ ንክቕፅል እውን ካልእ እውን ኣበርክቶታት ክትገብር ትኽእል ኢኻ። ነዚኦም ንክንገብር ተኮይንና ግን ከም ዝበልካዮ ሓላፍነት ናይቲ መንእሰይ ሓላፍነት ናይ ኩሉ እዩ። ፅቡቅ ኣለኻ፣ ኣብኡ ምሳኻ ይሰማማዕ። ግን እታ ኢደ ኢድካ ምባል ጎዲላሃና ዘላ ኩሉ ሻዕ ብዘረባ እያ። ሕጂ እውን ተዘርበ ማለት እኮ ኣይኮነን። ሎማዓንቲ ዕለትና መዓልትና ኮይኑ ንዛረቦ ኣለና እምበር ተዘሪቡ እኮ እዩ ሽሕን ሚእትን ግዜ ነው። ካልኦት እውን ነዚ ርእሲ እዚኦም ሒዞም መፂኦም ዝካትዑን ከምዚ ክኸውን ኣለዎ ዝብሉን ክንርኢ ኢና። ከምኡ እዩ ተዘሪብሉ እኮ። ግን እንታይ ኮይና እታ መዓልቲ ምውዳእ እያ ኣብያና ዘላ ገሪምና ዘሎ። ድሌት እንዳሃለወስ ኩሉ ነገር እንዳተደልየ ከሎ ገለ ነገር ብድሕሪት ዝጎትት ነገር ኣሎ። ማራ ድምፂ ኣብያታ መዓልቲ። ስለዚ ብጣዕሚ ፅቡቅ ሓሳብ እዩ። ብጣዕሚ እየ ዘመስግነካ። እቲ ግዜ ከዓ ይኸይድ ኣሎ መስለኒ። ማይክ ፍሪ ተወዳእና። ፅቡቅ ኮይኑ ይስምዓና። ሓይሊ መንእሰይ። ኦኬ፣ ታንክ ዩ። እስማዕ ኣለኹ ክቡራት ኣሓትና ኣሕዋትን፣ እስማዕ ኣለኹ ዶ? ታንክ ዩ ክቡር ጋሻና ያዕቆብ። ኦኬ፣ እወ፣ ኣብቲ መደብ ናይ ሕቶ በዚ ናይ መጠረሽታ ዝነበረ ዕድል ዝሃብናዮ ንሓውና ሊሰር እዩ ነይሩ። ካብኡ ናብ ርእይቶን ለበዋን ክንሰግር ኢና። ቅድሚ ናብ ርእይቶን ለበዋን ምስጋርና ግን ጋሻና ኣትሊስት ካብቲ ሒዝካዮ ዝመጻኻ ኣርእስቲ ገለ ገለ ተረሲዑ ክኸውን ይኽእል እዩ ትብሎ፣ ወይ ካብቲ ዝተላዕለ ሕቶታት እውን ገለ ገለ እውን ከምኡ ተረስዐ ክህሉ ይኽእል እዩ። ንእግሪ መገድኻ ከኣ መልእኽቲ ንህዝቢ ኤርትራ በዚ ኣጋጣሚ ናይ መጠረሽታ ዕድል ንዓኻ ክህበካ ክቡር ጋሻና። ኦኬ፣ የቐንየለይ ሓይሊ መንእሰይ። እወ፣ ከምቲ ኩሉ ሻዕ ንብሎ፣ እቲ ኣነ እኮ ክብሎ ዝደሊ እቲ ዝበሃል ኩሉ እንዳተናኸፍና ክንከይድ ጸኒሕና ኢና። ግን ኣነ ክብሎ ዝደሊ እንታይ እዩ፣ ኩሉ ሻዕ ንገብሮ ዕላማና ነዚ ብደገ ዘሎ ዘይኮነ ነቲ ውሽጢ ዘሎ ግምት ዘእተወ ክኸውን ክኽእል ኣለዎ። ምስቲ ናይ ሜድያ ዘለዎ ሕጽረት፣ በየናይ መንገዲ ክርድኣና ክእል፣ በየናይ መንገዲ እዩ ኣብ ጎንና ጠጠው ክብል ዝኽእል፣ በየናይ መንገዲ እዩ ሰብ እቲ ውሽጢ ዘሎ ህዝቢ ንሕና ነቲ ናቱ ፀግዒ ሒዝና ከም ዘለና፣ ብናቱ ንሕለቕ ከም ዘለና፣ ብኸመይ ጌርና ኢና ለውጢ ከነምፅእ ንፅዕር ዘለና ክርድኣልና ዝኽእል መንገዲ፣ ንዑ ግምት ብዘእተዎ መንገዲ ክንከይድ ኣለና። ፅብብ ብዝበለ መንገዲ እንድሕር ደኣ ገፊሑ እቲ ዝግባእ መልእኽቲ ከነሕልፈሉ ስለ ዘይንኽእል ንዕኡ ብዙሕ ነገራት ዕንቅፋታት ስለ ዘሎ ምስቲ ምዕባለ ናይቲ ህዝብን ኣተሓሳስባ ናይቲ ህዝብን ኣብ ግምት ኣእቲኻ መጠርነፍ ዘይብሉ ከይከውን ኩሉ ነገር ንገብሮ ነቲ ኣብ ውሽጢ ዘሎ ዝበዝሕ ህዝብና ኣብ ግምት ዘእተወ ንሱ ብቕልል ዝበለ መንገዲ ክርድኣልና ዝኽእል መንገዲ ክኸውን ይግባእ ድብል ናይ መወዳእታ ርእይቶይ ብኸምዚኣ ክትከውን እየ ዝመርፃ ማለት እዩ። ስለዚ ብጣዕሚ እየ ዘመስግን ነዚ ዕድል እዚ ረኺበ። ይህን ሚን ተባሃሂልና ናይ ብሓቂ ብሩኽ ምሸት፣ ፅቡቅ ምሸት እዩ ነይሩ። ኩሉ ሻዕ ከምቲ ዝብሎ ፈሊጥና ወይ ለቢምና ዘይኮናስ እቲ ናይ ርእይቶ ንህበሉ ዕለት ስለ ዝኣኸለ እዩ መፂና ዘለና ማለት እዩ። ከምኡ ድማ እቶም ካልኦት ኣሕዋትና ብመዓልቶም ብግዜኦም ከምዚ ናህና እቲ ዝመስሎም ዝስምዖም ክዛረቡ ነቲ ሓሳቦም ክንመያየጠሉ እንዳተመላላእካ ዓለም እንዳተመላላእና ሙሉእ ዝበሃል ሰብ የለን። እቲ ሓደ ንእሽተይ ክኮሎ እቲ ሓሽተይ ይልቅበላ ከምኡ እንዳገበርካ እዩ እቲ ለውጢ ዝመፅእ። እንዳተሓጋገዝና ንኽይድ ጥራይ ክብል ዝደሊ። ብዝተረፈ ብጣዕሚ እየ ዘመስግን። የቐንየለይ። ማይክ ፍሪ። ታንኪዩ ታንኪዩ ክቡር ጋሻና ያዕቆብ ቀልኣብ። ንሕና እውን ብወገና ብሽም ኣመሓደርቲ ሕድሪ ጀጋኑ ከነመስግነካ ንፈቱ። በቲ ንነዊሕ ሰዓታት ግዜኻ ናትካ ሓሳብ ምስ ህዝቢ ከተሳትፍን ዕድል ምሃብካ የቐንየልና እውን ሕጂ ደጊመ መንእሰይ ያዕቆብ ቀልኣብ። ኣይ ሆፕ ከምቲ ኩልና ንከታተሉ ዘለና ኩነታት ሃገርና ሓድሽ ምዕባለታት እንዳሓዘ ይኸይድ ኣሎ። እቲ ኣብ ውሽጢ ኤርትራ ንሪኦ ዘለና ኣብኡ እውን ካልእ ፍልይ ዝበለ ኣርእስትታት ሒዝና ኣብ ቀጻሊ ክንራኸብ። የቐንየልና። ሕጂ እውን ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ሎሚ ምሸት ኣብዚ ገዛ ኮይናን ኣብ መስኮታት ናይ ኢንተርነት ኣብ ፌስቡክን ኣብ ካልእ ብጽምዋ ክከታተሉና ጸንሑ። ብሽም ኩሎም የመስግነልና ክቡር ጋሻና መንእሰይ ያዕቆብ ቀልኣብ። ታንኪዩ። ኣብ ናይ ርእይቶን ለበዋን መደብ ብሩኽ ለይቲ፣ ብሩኽ ለይቲ። ታንኪዩ። ልዋም ለይቲ ክቡር ሓውና። እቶም ኣብ ሪጋ ዘለኹም በታ ሒዝናያ ዘላ መሰረት ናይ ርእይቶን ለበዋን መደብና ሕጂ ጀሚርና ኣለና። ታንኪዩ። ደጊመ እውን ሕጂ ጋሻና መንእሰይ ያዕቆብ ቀልኣብ። ታንኪዩ። ጎተና ኢኻ ተዘይተጋግየ ኣብ ሪጋ ዘለኻ ናይ ርእይቶ መደብ። ጎተና ሓውና ኣለኻ ዶ? ጎተና ናትካ እያ ሪጋ። ጎተና። ኣለኻ ዶ? ጎተና እንተዘየለ ክሳብ ዝመፅእ ገርግሽ፣ ገስጋሲ፣ ሶሪ፣ ገስጋሲ ወይ ከዓ ሚለለ ስማዕ ክብሉ ተስፋ ገብር ኣነ። ኣይ ሆፕ ኣብ ሪጋ ዘለዉ ክሰምዑኒ። ኣይ ሆፕ ይስማዕ ክህሉ። ሓይል መንእሰይ ይስማዕ ኣለኹ ድየ? ስማዕ ኣላ። ኦኬ፣ ሕራይ ሕራይ ሕራይ። ወል እዋ ኣንታ እዞም መንእሰያት በቃ ኣወፃፂኦምና እምበር በቃ ለብዘበን ንኩላህና በቃ ነዞም ኣብዚ ነበርና በቃ ባራ ጥሮታ ከይፈለጥና ጥሮታ ወፂና። ኤኒወይ ንፉዓት ዋላ ዳሕሶምን መፂኦም ዝነበሩ ክልተ መንእሰያት፣ ሎመዓልቲ እውን ቅድሚኡ ዝነበረ እውን በረኸት ገዛኢ። ኣይ ቲንክ ኣብዚ ገዛ ሓያላት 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 መንእሰያት ይረኣዩ ኣለዉ። ናይ ብሓቂ እቲ ቃልሲ ነዚ ትርኢ ከለኻ ከዓ ተስፋ ትገብረሉ ብጣዕሚ ማለት እዛ ዓድና ሲ ወላድ መኻነትን ኣለዋ እባ ትብል። ሓደ ሰብ ከምዚ ገይሩ ክፃወተላ ትሪኦ ከለኻ ትሓዝን እሞ ግን ነዚ ሓደ ሰብ ዝተዓፃፀፍዎ ክትርኢ ከለኻ ድማ እዛ ሃገር ኣለዋ እባ ትብል። እሱ ዝሽቅጠሉ ብዙሕ ግዜ መን እሞ ኣለዎ እዩ ዝተወደበ ሓይሊ፣ መን እሞ ከምዚ እዩ፣ እዛ ሃገር እኳ መገደፋ እኳ ስርዓት ግን ድርከባ እኮ የለን ገለመለ ገለመለ ዝበሃል ክትሰምዖ ከለኻ ሓደ ሓደ ግዜ ተስፋ ዘቑርፅ እንድዩ። ግን ከምዚ ዝዓይነቱ ድምፂ ክትሰምዕ ከለካ ድማ ልብኻ ሓበን መልኣካ እሞ I think ካብኣቶም ሓደ ምዃንካ ያዕቆብ ናይ ብሓቂ ዕድለኛታት ኢና ክብለካ ዝደሊ። ኣብቲ ካልእ ታሽሙ ኣብቲ ካልእ ኩሉ ክትብሎ ዝወዓልካ ምንም ፍልልይ የብልናን። ብምሉኡ ከም ዘለዎ እዩ። ኢንፋክት ብዘይተፀበናዮ መንገዲ እውን እናመፃኻ ሓቅታት ኢኻ ክተርእየኒ ውዒልካ ንዓይ። ኣዝዩ ዝግብ እቲ ኣስተምህሮ እዩ ነይሩ። ደስ ትብል እዩ። ነዊሕ ውዒልና ካብ ሰዓት ክንደይ እዩ? ካብ ሰዓት 8 ዳርጋ እንታይ ተሪፍዎ ሕጂ ናብ ሰዓት 1 ሰዓት 2 ክኸውን እዩ ብኣኻትኩም መስለኒ ሕጂ ሲ። ኤኒወይ ኣብ ከምቲ ዓንቶይ ዝበልካዮ እቲ እዚ ሰብኣይ ካብ 93 እዩ ተተሓሒዝና። ምናልባት ሳዋ ገለ ምስ ከድና ኣይኮነን። ድሕርታ ሰላማዊ ሰልፊ ወይ ከዓ ተቃውሞ ወይ ኣድማ ናይ ተጋደልቲ ድሕሪኣ እንታይ ኢሉ ነይሩ? ካብቲ ኩሉ ነገር ወፂኡ ህላዊኡ ምስ ኣረጋገፀ ኣብቲ ሽዑ ዝገበሮ ናይ መዓልቲ ነፃነት ድዩ ዋላ ኣብ ድሕሪኡ ዝነበረ ዝርርብ እቲ ሽዑ ዝተገብረ፣ እዚ ብቀዳማይ ዝተገብረ ዕሸላዊ ተግባር ድሕሪ ሕጂ ኣይክድገምን ኢሉ። Which is ብዝኾነ ይኹን መልክዕ ሲ ከምዚ ዝዓይነቱ ዕሸላዊ ተግባር ኣይክድገምን እዩ ብዛ ሃገር ኢሉ። ልክዕ ከዓ ካብ ሽዑ ጀሚሩ ንኸይድገም፣ ከምኡ ዓይነት ንኸይድገም ንምርግጋፅ ከዓ ዝከኣሎ ሰሪሑ። ክሳዕ ሕጂ 25 ዓመታት እቲ ዕሸላዊ ኢሉ ዝፅውዖ እሱ ተግባር ንኸይድገም ዓዲ ብከምዚ ክትበርስ ክትጠፍእ ነይርዋ። ስለዚ ብኩሉ መልክዑ ክትሪኦ ከለካ ድሕሪኡ እግሮም ስድድ ዘበሉ ናብ ነፋሲት ስንኩላን ተረሽኖም። ምክንያቱ እቲ ዕሸላዊ ተግባር ከይድገም እቶም ከምኡ ዓይነት ከምፁ ይኽእሉ እዮም፣ ከምህሩ ይኽእሉ እዮም ዝበሃሉ መራሕቲ ሃይማኖት እስልምና ኣቦታትና ብዘለዎም ተኣርዮም ጠፊኦም። እቶም ናይ ክርስትና መራሕቲ ኩሎም እዚኦም ናይ ሃይማኖት መራሕቲ፣ ሃይማኖት እዩ ዲሲፕሊን ዝምህረካ ብዝኾነ ይኹን ነገር። ስለዚ እዚኦም ኩሎም ከዓ ተኣርዮም ጠፊኦም። እቲ ካልእ ዝበልካዮ ኣብ 2000 ብርግፅ እዚ ተሓቲቱ ነይሩ እዩ። መለሲ ንሕና ኣብቲ ነቐፌታን ርእሰ ነቐፌታን ሲ ስለምንታይ ኢና ብከምዚ ተሳዒርና ክንብል እውን መሰል ኣይነበረናን ትቢልካ ኣብኡ ዘይከይድ ነገራት ኢና ንዛረብ ነርና ኢልካ። ግን ክቡር ያዕቆብ ተሓቲቱልኩም እዩ። G13 ዝበሃል ወይ በርሊን ማኒፌስቶ ሓደ ካብቲ ዘቕረቡ ሕቶታት ስለምንታይ ኢና ብከምዚ ዝዓይነቱ ክንሰዓር ክኢልና ዝብል ሕቶ እዩ ነይሩ። ነዚ ግን ንዓኻትኩም ክነግረኩም ከሎ ኣብቲ ሽዑ ድፍዓት ከለኹም ማለት እዩ፣ እሳቶም ኣብዚ ዓሉ ውዒሎም ድላዮም እንዳበልዑ እንዳሰተዩ ጮምኦም እንዳበልዑ ዊስኮም እንዳጎፅጎፁን ሲ እስኻትኩም ከምዚ ጌርኩም ደድሓንኩማ ዓዲ ስለምንታይ ኢና ብከምዚ ክንሰዓር ክኢልና ኢሎም የባጭውልኩም ኣለዉ ኢሉ እዩ ነጊሩኩም ናይ G13። እሳቶም ግን ብርግፅ እቲ ሞትን ህልቀትን ክሳዕ ክንዱ ዓይነት ምክልባትን ንኤርትራዊ ዝግብኦ ኣይነበረን። ብርግፅ ካ ኤርትራዊ ከዓ ሰሪሑ እዩ። ስለምንታይ ኢና ከምዚ ክንሰዓር ክኢልና? ካብ መሪሕነት ድዩ ካበይ ይገምገም እዮም ኢሎም። ስለዚ ተሓቲቱ እዩ። ዋላ ባዕሉ እቲ ዋርሳይ ይከኣሎ ክሓቶ ዕድል እንተደይረኸበ ግን ኣቦታትና ሓቲቶም እዮም። እቶም ሽዑ ዝፈረሙ 13 ዝበሃሉ። እዚ እውን ኣብ መስከረም 18 ዝተኣስሩ ሚኒስትራትን ጀነራላት እውን ነዚ ሕቶ እዚ እዮም ኣቕሪቦም። ብቐጥታ ብኢደዋኒንካ ትመርሖ ኩናት ኣይክህሉ፣ ኣማኸርቲ ክህልውካ ኣለዎ ኢሎም እውን ኣማኸርቲ ገይሮምሉ ከም ዝነበሩ፣ እታ ዓዲ ሒዝዋ ንገደል ሃትፍ ከም ዝነበረ ብቐሊሉ ይርድኦም ስለ ዝነበረ ይሓቱ ነይሮም። እቶም ኣይትፀግዑ ዝበሃሉ ዝነበሩ ኣይትቐርቡን ኢኹም፣ ባዕለይ ኣለኹ እዚ ኩናት እዚ ናተይ ኩናት እዩ ዝብሎም ዝነበረ ከም በዓል ኣያና ጴጥሮስ ሰሎሙን፣ ከም በዓል ካልኦት ክኸለት ኩሎም ጀነራላት ኣፍልጦ ዝነበሮም ኣብቲ ሜዳ፣ ንሳቶም እውን መጀመርታ ብወረ ብወረ እኳ ክከታተልዎ እንተነበሩ፣ ዳሕራይ ግን ዋ፣ እሞ ዓዲ እንዳጠፍአ ደቅና ምስ ዓዲ እንዳጠፍኡ ዶ ትም ኢልና ንርኢ ኮይና ኢሎም ብርግፅ ኣብ ፈቐድኡ ከይዶም ሓገዛት ክህቡ ንፍትኑ ነይሮም እዮም፣ ዋላ እኳ እንተደይተፈቕደሎም። ስለዚ ግን ኢሳያስ ከጥፍኣ ነዛ ዓዲ ከምቲ ስኻ ዝበልካዮ እቲ ናቱ ደንቆሎሱ ስለ ዝነበረ እታ ሽም ኣብ መጨረሻ ኣብዛ ናይ ለንቀነ ትኸይድ ዘላ ዓንተወይ እውን ኣቕሪበያ ዝነበርኩ ሕቶ እንድሕር ናብኣ ክምለስ ኮይነ ግን ኣነ እንታይ እየ ዝብል፣ ኢሳያስ ነንሕድሕድና ከጣፍኣና እዩ እቲ ሓሲብዎ ዘሎ። ብርግጽ ከኣ ብቐዳማይ ብገለ ብገለ ዕላላት ነይሩ እዩ። እንተስ ኮራፕትድ ኮንኩም ኣለኹም፣ እንታይ ከጀነራልኩም፣ እንታይ ከትረብሑ ኮንኩም ገለ ኢሉ፣ ኩልኹም ተሓተቲ ኢኹም ገልታት ኢልዎም ከም ዝነበረ ይውረ ቀንዩ። ስለዚ ምናልባት ብኮራፕሽን ከይሓቶም፣ ንሱ እውን ኮራፕትድ ስለ ዝኾነ ዝሰምዖ ዘየለ ሰብ ክቐትሉ ፈቲኖም ኢሉ እንተሓዞም ዝያዳ ከምሕረሉ ይኽእል እዩ፣ ሕጋዊ ከምስሎ ይኽእል እዩ። ስለዚ እዛ ናይ ለንቀነ ናይ ስብሓት ኤፍሬም ወይ ጀነራል ስብሓት ኤፍሬም ኣነ ብኻልኣይ ሪኣነ ብደለይቲ ለውጢ እዩ መፂኡ እውን ዝብል እምነት ክህልወና ኣይከብደኒ እዩ፣ ኣይከውን እኳ እንተዘይበልኩ፣ ግን ኣብዚ ናይ ሕጂ ዘሎ ተኣፋፊ ኩነታት ግን ካብ ደለይቲ ፍትሒ እዩ ኣይብልኒ። ምክንያቱ ደለይቲ ፍትሒ ተዝኾኑ ስጋዕ ክንዱ ዓይነት መጥቃዕቲ ክወስዱ ኢሎም ፈቲኖም ሓንቲ ቦምባ ንነብሶም ትፍንጅር ከይሓዙ ኣይኣትውን እዮም ኣሕዋት። እዚ ፕሮጀክት እዩ። በቲ ላዕላይ ኣካል ዝወረደ ፕሮጀክት፣ ነዚ ፕሮጀክት ከዓ ክፍፅሙ ብግቡእ ዝተመዘዙ ሰባት እዮም። ግንዖ ተገይሩሎም፣ እዚ ጥራይ ፈፂምካ ምፃእ፣ ወላ ሓንቲ ዝሓተካ የለን ተባሂሎም እዮም ኣትዮሞ። ብርግፅ ከዓ ከምኡ ስለ ዝኾኑ ከዓ ነቲ ስርሒት ምስ ፈፀሙ ንነብሶም ክቐብፁ ይከኣሉ፣ ንነብሶም ክቀትሉ ኣይከኣሉን። ምክንያቱ ድለኣኾም ላዕለዋይ ኣካል ልዕሊ ስብሓት ኤፍሬም ምዃኑ ስለ ዝፈልጡ ኣሲርና ደይ ሞታቶም እዮም፣ ንሳቶም እዮም ልኢኾም፣ ናሳቶም እዮም ዝኣስሩና። ስለዚ ንምንታይ እሞ ነብስና ንቐትል? እዚ ወላ ሓንቲ ደይ እሳቶም ዝለኣኹና ኢና ንገብር ዘለና ዝብል እምነት ዝፈጠሮ እንተዘይኮይኑ፣ ወዲ ዓሊ ነቲ ስራሓት ምስ ፈፀመ ስጋዕ ንጓዩ ኣብ መጨረሽታ ግን ነብሱ ባዕሉ እዩ ሰው እዩ። ነብሱ ባዕሉ እዩ ወዲ ዓሊ። ካብ ኣብ ኢድ እዚኦም ክትሓሲ ብኢደይ ገይረ ነብሰይ ከጥፍኣ ሓላል ኢሉ ወሲኑ። እዚ ተረጊፁ እዩ ኣሕዋት። ዋላ እውን በቶም ኣብ ሓመድ ድቢኡ ዝተሳተፉ ኣብ በረኻ ንሳቶም እውን ዘረጋግፅዎ ጉዳይ ብምስክርነት ወፂኦም ኣለዉ ናብ ወፃኢ። ስለዚ እንታይ ክብል ደልየ፣ እዚ ናይ ለንቀነ ምናልባት መጀመርታ ከምኡ ጌርካ ንገለ ሰባት ኣሽሙ ተብል እሞ ድሓር ብኡ ኣሳቢብካ ድማ እዚኣቶም ኣብኡ ነይሮም፣ እዚኣቶም ኣብኡ ነይሮም፣ እዚኣቶም ኣብኡ ነይሮም ኢልካ ነቶም ክጠፍኡ ዘለዎም ሰባት፣ ነቶም ጠንቂ ክኾኑኻ ይኽእሉ እዮም ትብሎም ሰባት ንዓኣቶም ንመልቀሚ ምኽንያት ዝተገብረ ኮይኑ ይስምዓኒ። በቲ ሓደ ስብሓት ኤፍሬም እውን ኣይድለን እዩ፣ እዋኑ ኣብቂዑ እዩ። ሕጂ እንታይ ይጠቕሞ? ስጋዕ ሕጂ ኣሳልይዎ እዩ፣ ካብ ሕጂ ንኔው ግን ብዙሕ ትርጉም የብሉን ናይ ስብሓት ኤፍሬም ምህላው ደይ ምህላው ንኢሳያስ ሕጂ። ስለዚ እንድሕር ደኣ ሓደ ጨርቂ ስርሑ እንድሕር ወዲኡ ትጉሕፎ ጥራይ ኢኻ፣ ዋላ ሓንቲ ካልእ ተኣሽሙ የለን። ኢሳያስ ከምኡ ዓይነት ስጉምቲ ክወስድ ዝፅግሞ ኮይኑ ይስምዓኒ እዩ። ግን ኣብ ክንዲ ንበይኑ ዝጉሕፎ ከዓ ጉሓፉ ሰባት ንክጉሕፍ ከዓ ዓቢ ዓቢ ተኣሽሙ ክሰርሕ ነይሩ፣ ዓቢ ድራማ ክሰርሕ ነይርዎ። ስለዚ ነዛ ዓቢ ድራማ ንምስራሕ ዘዋደዶ ፕሮጀክት እዩ ኮይኑ ዝስምዓኒ። እቲ ፕሮጀክት ፅቡቅ ሰሪሕሉ ኣሎ። ንሕና እውን በዚ ክንህመል ዘለና ኮይኑ ኣይስምዓንን እዩ። ማለትሲ እሱ ገበነኛ ድዩ ኣይኮነን ድዩ፣ ተጋጊ ድዩ ኣይተጋግየን ድዩ፣ እሱ ካልእ ዘረባ እዩ። ሕጂ ጀነራል ስብሓት ኤፍሬም እንታይ ዓይነት ሰብ እዩ ካልእ ጉዳይ እዩ። እዚ ሕጂ ኣጋጢሙ ዘሎ ስርሒት ግን ከምቲ ኩሉ ግዜ ንፈልጦ እዩ። ምስ መገሻ ኢሳያስ ምዃኑ፣ ኢሳያስ ገይሹ ከሎ ምፍፃሙ፣ እንደገና ትስማዕ ኣለኻን ጎተና፣ ጎተና ገለ ኮይና ኣላ ድምፂ ብወገንካ። ማይክ ሒዝካ ኣለኻ ግን ድምፂ የለን። ጎተና ትሰምዓኒ ኣለኻ? በይኑ ይዛረብ ኣሎ። ፍሪዝ ኮይና ኣይትኾን። ኮምፒውተሩ ፍሪዝ ኣላ። እስከ ድምፂ። ጎተና ትሰምዓኒ ኣለኻ? ምልክት እስከ ሃበኒ ጎተና። ትሰምዓኒ እንተለኻ ብፅሑፍ ሓደ ሓደ ሃበኒ። ድምፂ የለን፣ ድምፂ የለን። ማይክ ሒዝካ ኣለኻ ግን ድምፂ የለን። እስከ ምልክት ሃበኒ። እስከ ካልኣይ ግዜ። ኦኬ። ጎተና ዓይኒ መሳዕ ዝመፅእ ዶ ኣነ ክሳ ክገብር? እዎ፣ ጎተና ፍሪዝ ገይራቶ ኣላ ድምፂ። ኣብ ዝተመለሶ። ኦኬ፣ ክሳብ ዝመፅእ ቀፅል ገስጋሲ። ኧረ፣ ኧረ። ምናልባሽ ናይ ዓንተወይ ንእሽተይ ዝተረፈትኒ ሓንቲ ነይራ፣ ኣጋጣሚ ኣይንበብኳን ከም ክቕፅላ ሕጂ ማለት እዩ። ሽዑ ኢና ንዕወት ተሰሪሕና ብሃይ ኣሕዋት ጸላኢና ሰዓርቲ ሒዝና ክንኣቱ ናብ ሃገርና ምጭውቲ ክንምስርት ህዝባዊትን ሕጋዊትን ሃገር ብልጽቲ። ትሓስብ ኣየወ ተስተንትን ኣብ ስደት ዝሰራሕክዎ ትብል ኣብ ዓደይ ተዝኸውን ሃገረይ ምስ ረብሐት ሃገር ኣቦታተይ ትብል። ናተይሲ ደሓን ምስ ኮነ ከፍአ ከይስተማቐሩ ከይበሉ እፎይ ተተሓሒዞም ተሰዱ፣ ተተሓሒዞም ስቓይ ምድረ በዳ ስደት። ብኣይ ሕለፍ ተበልኩ መሊሱ ዝገድድ። እንታይ እሞ ሃገረይ ኣትያ ኣብ ትሕቲ ወረርቲ ንህታለሉ እናበሉ ኣለናልኪ ታሪኽ ዝደግሱ ክኾኑ መሳፍንቲ ብግብሪ ዘይኮነ ብኣፍ መሰልቲ ጸጋ ዝንዝንዙ ክትከውን ልምስቲ። ሕልሚ ግን ሕልሚ ኮይኑ ኣለውዋ ዋናታት በስቲ ብሱ ይኣኽለኩም ሕጅስ ስደት ዓዲ ጓና ንሕና ኣሎና ወረስቲ ደቅኹም፣ ንሕና ኣሎና ወረስቲ ደቅኹም ሕድርኹም ንስከም፣ ሕድሪ ተባዓት ጀጋኑ፣ ሕድሪ ሃገር ዘጽንዑ ንብልጽቲ ሓንቲ ኤረና። ሃገር ኣብ ትጠፍኣሉ፣ ብፍላይ ሃገር ኣብ ትጠፍኣሉ ዘላ እዋን መዓንጣኻ ሸጥ ኣብል ከይትኸውን ሓያል መገዲ ሓያል እዩ ዝሓትት ከም ዝበሃል ግዜ ኣይትጸበ ክኸውን ብኻልእ፣ ሕጂ እውን ከም ቀደምካ ኢድካ ህዝብኻን ሃገርካን እያ ትብል። የቐንየለይ። ታንክ ዩ፣ ታንክ ዩ ገስጋሲ፣ ታንክ ዩ ክቡር ሓው። ስማዕ ከሉ ተስፋ ገብር፣ ኣይ ሆፕ።